መሊኻ፣ ኣፋ መሊኣ ከማ ትብል ኣላ። ምዃኑ ስድራ። ሎሚ ወርቂ ጽባሕ ፈስ ኣድጊ እንድዮም ዝብልዎ። ሕጂ ሰሪሩ ሰሪሩስ ዝምለስ ናባሓ ኢሎም። ሕጂ ሽፈን ተኸዲነን ጥራሕ እንከለዋ ዘይኮነሲ ክርእይዎን ደሊ ወዲ ሰብ ብባህሪኡ ክስታይ እዩ። ሕጂ ሰላምታና ተቐበሉ። ኣብ ርሑቕን ቀረባን ኣብ ውሽጥን ወጻእን ብምዃን ፈነወ EMN ሜድያ፣ ኤርትርያ ሜድያ ኔትወርክ ትከታተሉ ዘለኹም ክቡራት ተዓዘብቲ ከመይ ትቕንዩ? እዚ ዘለናዮ ቅንያት ድሕሪ ደብረ ታቦር የለን ክረምቲ፣ ድሕሪ ማርያ ዛርያ ኣብ ዝበሃለሉ ወቕቲ ምዝዛም ናይ ወርሓት ነሓሰ ኢና ዘለና። ኣዝዩ ጥዑም ክራማት ኢና ከኣ ነሕልፍ ዘለና ዝኸበርኩም ተዓዘብቲ። ካብ 1 ነሓሰ ፍልሰታ ጀሚረን ከኣ ብሓፈሻ ጎራዞ ኣሸንዳ ምድላዋተን ዝገብራሉ ኣጋጣሚታት እዩ። ካብ ግዜ ቁልዕነቱ ጀሚሩ ባህላዊ ውርሻታትና ኣብ ምዕቃብ፣ ኣብ ማሰን ኣውሎን ካልእ ኣፋዊ ያታታትን ኣተኲሩ ዝነጥፍ መንእሰይ እየ ሎሚ ሒዘልኩም ቀሪበ ዘለኹ። ንዕሙቕ ዝበለ ሌላ ናብኡ ከብለኩም እየ። እስከ ምስ ሕጽር ዝበለ ድሕረ ባይታኻን ሽምካን ክተላልየና። ዮናን ሓፍተይ ኣግዝፍ ኣቢልክለይ እንድኺ። ደሓን ወተዓዘብትና ከኣሲ ዋሕደ ኣዝዩ ገዚፍ ገዚፍ ዓቢ ሰብ ሒዛትልና መጽያ ኢሎም ፍኹስ ከይብሎም እሞ ደሓር ከየብልና። ብዝኾነ ይኹን ግን ምሉእ ስመይ ኣብርሃም ዘርአየ ብወዲ ሃለቃ ፍለጥ። ዝያዳ ከምቲ ዝበልክዮ ከኣ ኣብ ባህሊ ከኣ ካብቶም ደርጎስጎስ ዝብሉ መንእሰያት ኢና። ኣብኡ ጸቒጠ ከኣ ይሰርሕ ማለት እዩ። እዚ ከኣ ፍሉጥ ነገር እዩ ማለትሲ እቲ ባህልኻ ክዳንካ ስለ ዝኾነ ንዑ ክትዕቅቦ ስለ ዘለካ ካብቲ ሕብረተሰብ ተቐቢልካ ንስኻ ከኣ ነቲ ዝመጽእ ወለዶ ከኣ ተቐቢልካ ከተሰጋግሮ ስለ ትደሊ፣ ነቲ ባህልኻ ክትከላኸለሉ ስለ ትደሊ፣ ከም ሰብ ከኣ ኣነ ሓደ ካብቶም ኣብ ከምኡ ነጠፍጠፍ ዝብሉ መንእሰያት እየ ማለት እዩ። እቲ ኣብኡ ዝያዳ ኣተኲረ ስለ ዝረኣኹኻ፣ ብፍላይ ከኣ ኣብ ማሰን ኣውሎን ክትነጥፍ ስለ ዝረኣኹኻ እንድየ፣ ወረ ብማሰ ሽምካ ክተላልየና ኢኻ ማለት ተጸብየ ነይረ። እዋ፣ ከምኡ ሓሲብኪ ነይርኪ? እዋ፣ ከምኡ እየ ሓሲበ ነይረ። ንስኺ ዳ ኣይትገድፍን እምበር፣ ኣነ ወዲ ሃለቃ ዕባይ ናይ ኣፍሪቃ ገለ ኢለስ መጀመርኩ። እዋ፣ ጽቡቕ ነይሩ ደይትብል ኣና ወደይ፣ ጽቡቕ ደሓን፣ ነይሩ። ካልእ ግዜ ደሓን ብኸምዚ ኣጋጣሚ ክንራኸብ ተስፋ እገብር። ዝያዳ ግን ከምዚ ዝበልክዮ ግን ኣብቲ ናይ ተባህለ ባህልቲ ክኢላታት ናይ ኣፋዊ ስነ ግጥሚ ዝነበሩ ኣቦታትና መላቐስትን ከምኡ ከዓ ማሰኛታት ወይ ኣውለኛታት ዝያዳ ነቲ ንሶም ዝገብርዎ ዝነበሩ ሞያ፣ ነቲ ዝገብርዎ ዝነበሩ ግብሪ ቁም ነገር ክዕቀብ ስለ ዘለዎ መጽናዕቲ ንገብር ኢና። ሕጂ ኣነ ከምዚ እቶም ተዓዘብትና ከኣሲ ኣውለኛ ባህላይ ወይ ድማ ማሰ ዝብል ከይመስሎምሲ፣ ኣነ ተባህለ ባህላይ እየ። ከምቲ ዓቢ ስነ ጥበበኛ ሰሎሞን ጸሃየ ዝብሎ፣ ንሕና ተባህለ ባህልቲ ዝኾነ ሰብ ዳርጋ ከምኡ እዩ። ተባህለ ባህላይ እዩ። ምኽንያቱ ነቲ ዝበሃል ዝነበረ ክደግም ዝኽእል ሰብ ኣብ ኣእምርኡ ሪከርድ ክገብሮ ዝኽእል ሰብ እንድሕር ተኾይኑ ወይ ዝደግም ሰብ እንተኾይኑ ናይ ተባህለ ባህልቲ ተባሂሉ ይጽዋዕ። ስለዚ ኣነ ሓደ ካብኦም እየ ማለት እዩ። ንሱ ጥራሕ ዘይኮነ ግን ዝያዳ ኣብ ኣውሎን ማሰን ዘይኮነ ብሓፈሻ ኣብቲ ኣፋዊ ያታታት ከምቲ ዝበልክዮ ኣብ ያታዊ ደርፍታት ኣብ ዝተፈላለየ ንባህልናን ወግዕናን ዝምልከት ነገራት ኣብኡ ጸቒጥና ንሰርሕ ማለት እዩ። ምስ ከመይ ዝኣመሰሉ መንእሰያት ህርኩታት መንእሰያት ኤርትራ ማለት እዩ። ጽቡቕ። እቲ መስመር ሒዝካዮ ክሳብ ዝሃለኻ ካብቶም ተባህለ ባህልቲ ምስ ግዜ ኸዓ ባህሊ ክትኮነልና ተስፋ ንገብር ወዲ ሃለቃ ሓወይ። መዓስ ኢኻ ብኣፋዊ ያታን ወግዒ ሕብረተሰብን ባህላዊ መጽናዕቲ ክተካይድ ጀሚርካ? ዳርጋ ምሻሉ ብቁልዕነትካ ምሳኻ ዝዓቢ እኳ እንተኾነ፣ ኣነ እውን ከም ዝኾነ ሰብ ማለት ካብ ብንእሽተይ እዚ ፍቕሪ እዚ ክሓድረኒ ጀሚሩ ክብለኪ ይኽእል እየ። ምኽንያቱ ከምቲ ኣቐዲመ ዝበልኩኺ ረብሓታት ናይ ባህሊ ንሓደ ሕብረተሰብን ሃገርን ኣዝዩ ኣገዳሲ ስለ ዝኾነ፣ ዝያዳ መንነትካ ከኣ ትኹላዓሉ ስለ ዝኾነ፣ ከም ሓደ ዓውድኻ ኣዝዩ ኣብ ባህሊ ምንጣፍሲ ኣዝዩ ደስ ይብለካ፣ ይስሕበካ እሞ ኣዝዩ ተፈታዊ ስለ ዝኾነ፣ ኣነ ከኣ ካብ ብንእሽተይ ክሰሓብ ጀሚረ። እቲ ስሕበት ናቱ፣ እቲ ናቱ ድርኺት ዝያዳ ናብኡ ስለ ዘበለኒ፣ ካብ ብንእሽተይ ክነጥፈሉ ጀሚረ ክብለኪ ይኽእል እየ። ከምኡ እናበለ፣ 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 እናበለ ከኣ ነዊሕ እቲ ጉዕዞ። ምሻሎ ምስ ትምህርቲ ዝተኣሳሰር ስለ ዝኾነ ካብቲ ናይ መባእታ ግዜና ናብ ካልኣይ ደረጃ ኸይድ፣ ሽዑ ንሳዋ ተብል፣ ብሳዋ ገይሩ ናብ ኮሌጃት፣ እዘን ኣብዚ ሕጂ እዋን ከዓ ኣብቲ ናይ ስራሕ መንግስቲ ዘለናያ ማለት እዩ። ትነጥፍ ማለት ብፍቕርስ ትነጥፈሉ ማለት እዩ። እዚ ከዓ ከምቲ ቀዲምና ዝበልናዮ ስለ ዝኾነ ንምዕቃቡ፣ ንምሕብሓቡ፣ ንምክንኻኑን ንምሕብሓቡን ስለ ዝኾነ እቲ ዕላማ ማለት እዩ። ስለዚ ዳርጋ ካብ ብንእሽተይ ክብለኪ ይኽእል እየ። ኣዝዩ ደስ ዘብል ነገር እዩ። ከማኻ ይብዝሑልና ኣብርሃም ዘርኣይ ወዲ ሃለቃ። እስከ ካብቲ ተድንቖ ዋላ ካብቲ ተባህለ ተባሃልቲ ክትብለና ዝጸናሕካ ኣዝያ ደስ ትብለካ ማሰ ወይ ኣውሎ ገለ ክትብለና መእተዊ መደብ ከዓ ኮነና ዳሰተኻ። ክቡራት ተዓዘብቲ፣ ዘለናዮ ቅንያት በዓል ቅዱስ ዮሃንስ ወይ ቅንያት ሃንሰ መስቀለ ስለ ዝኾነ ዝያዳ ብዛዕባኡ ክትሓትኒ እኳ ኣነ ደስ ምበለኒ። መእተዊ እንደ ደለ ምናልባት ሕጂ ኣብዚ ብቐጥታ ክዝክሮ ዝኽእል ናይ ተባህለ ባህልቲ ናይ ብዙሓት ኣሎ፣ ግን ንምጥቃስ ሓደ እዋን ኣበይ ተመርሰ ቀለተ በኽሪ ጓሎም የመርዑ ኣብ ዝነበረሉ እዋን ካብ ዓድን ከተማን ናብ መንደፈር ዓረት ኸይዱ ማለት እዩ። ሰብ ብዙሕ ዕዱም ነይርዎም ማለት እዩ። ሕጂ ኣብቲ መርዓ ብፍላይ እተን ካብ ከተማ ዝመፃ ማለት ኣዝየን ካብ ንቡር ንላዕሊ መልክዐን ዝመፃ፣ ፍሉይ ቁኖ ዝተቆነና፣ ኣርትሽ ዝገበራ፣ ሕጂ ዕጉግ ኢለን ምስአን ክዕልሉስ ክዕልሉሲ እቲ ህዝቢ ናይቲ ከባቢ ይሪኦም ነይሩ ማለት ናይ ዓዶም። ሕጂ ሓደ ካብቶም ዕዱማት፣ ብዙሓት ዕዱማት ማሰኛታት ኣብቲ መርዓ ናይ በኽሪ ጓሎም ነይሮም። ሓደ ካብኦም ከዓ ኣበይ ብርሃነ በዓል ብርኪቶ ነይሮም ማለት እዩ። ሕጂ እንታይ እዮም ብርሃነ ተስፉ በዓል ብርኪቶ ማለት እዩ። እንታይ እዮም ዝብልዎም? ኣንታ ተመልሰ ተመልሰ ኢሎሞም፣ ከምዚ ከም ዘረባ ታራ ዘረባ ምሲሎም። ተመልሰ ግደፍ እባ ግደፍ፣ ኣብ ዓይኒ ሰብ ከም ዝኣተው ንምግላጽ እዩ። ግደፍ እባ ግደፍ ኣይተጋፋሕ ዓይኒ ኢሎሞም። ኣንታ ተመልሰ ግደፍ እባ ግደፍ ኣይተጋፋሕ ዓይኒ። ዋ ኣንታ ግደፍ እንደ ግደፍ ኣይተጋፍሕ ዓይኒ፣ ማሰኛ ኢልካ ደይኮንካን ዓዲምካኒ ወይ ዝብሎ ትም ጽን ኢልካ ስምዓኒ ወይ ዓደይ ክኸይድ ግደፈኒ። ትም ኢልካ ግዳም ሰብረሀ ተዘይተሳኒ ኮፍ ኢላ ትጸንሓካስ ከም እምኒ ኢሎሞ። ሕጂ ማለስ ከምዚ ጽንዕቲ እያ። ኣብ ዘቐመጥካያ ኣቐሚጥ ኣዴታትና ሲ ኣዝየን ውርዙያትን እሙናትን ከም ዝነበራ ንምንጻር እዩ። ሕጂ ከምኡ ምስ በሉ ኣብ ዓይኒ ሰብ ከም ዝኣተው ዝተሰወጦም ኣበይ ተመልሶ ቀለተ ኣብኣ እንከለዉ ከምዛ ሃንደበት ንስኺ ሕጂ ዝሓተትክኒ ሻዓ ንሻዓ ንሶም ከዓ ምልስ ኢሎም ኣንቱም ህዝበ ኢሎም ማሰስ ክታማሰ ኣንታ ዘን ዝቁነና ዝስርሓ ኢሎም ኣንታ ዘን ዝቁነና ዝስርሓ ደጊም ይጠንጠና ይራሕራሓ ኣንታ ዘን ዝሕነና ዘውዛሕዝሓ ደጊም ይጠንጠና ይራሕራሓ ኣንታ ዘን ዝኳሓላ ዘውዛሕዝሓ ደጊም ይጠንጠና ይራሕራሓ ካብ ናታተን ዝግንስ ናታ ደግሓ ካብ ናታተን ድቋስ ናታ ኣሰር ውሃ ኣነ እኮ እንታ ኣነ ተመልሶ ደጊም ናብ ንስሓ ከምኡ እኮ እዩ ዝገብር ህጡር ኣርሓ ሰሪሩ ሰሪሩስ ዝምለስ ናባሓ ኢሎም። ሕጂ ተረዲእክ ኣሎ ድዩ? ሰሪሩ ሰሪሩ ዝምለስ ናባሓ። ሕጂ ኢሎም ሽዑተን ኣደተን ሓማቶም ኣደተን ይቕሬታ ኣደተን ሰበይቶም ኣብቲ ዳስ ስለ ዝነበራ ሓማቶም እወ ሕጂ ኣዲያ ንሰበይቶም ኣብኡ ስለ ዝነበራ ጣዕዋ ሂበካ ኣለኹ ኢለን ተሓጒሰን ማለት እዩ። ነዛ ጓለይ ጥራሕ በቃ ናብ ካልእ ኣይጥምትኒ እዩ ከምኡ ስለ ዝበለ የሐጒስዎን ጣዕዋ ሂበካ ኣለኹ ኢለን። ካብ ናተን ፅራይ ናይ በዓልቲ ቤቱ ኣሰር ውሃ ይሕሾ። ስለ ማለት ሲ ደጊም ይጠንጠና ይራሕራሕ ኢሎም እንዲዮም ቁሊሕ ኣይብልኒ ይብሉ ስለ ዘለዉ ማለት እዩ። ሽዑ ምልስ ኢሎም እንታይ እዮም ዝብሉ? ጣዕዋ ሂበካ ኣለኹ ምስ በልኦም ተን ሓማቶም እቲ ህዝቢ ሽዑ እንታይ ኢሉ? ኣይ ተመልሶ ኣፍ ንኸጥዕም ከምኡ ተበለስ ሓቂ እኮ ይመሲልዎን ክብል እቲ ህዝብስ ንሓድሕዱ ጉጅምጅም ሕሹኽሹኽ ይብል ነይሩ። ኣብቲ ዳስ መርዓ ቆይ ዘሎ ከመይ ዝበለ ውራይ እዩ። ከም ዝበልኩ ካብ ከተማን ካብ ዓድን መዓት ሰብ ተዓዲሙ እዩ መፂኡ ዘሎ። ከምኡ ክብል ሰሚዖሞ። ኣብኣ ከለዉ ምልስ ኢሎም ባዕሎም ማለት እዩ ኣቶ ተመልሰ ቀለተ ኣንቱም ሃገረ እንታይ ሕሹኽሹኹ እንታይ ጉጅምጅሙ ኢሎም። ኣንቱም ሃገረ እንታይ ሕሹኽሹኹ እዩ፣ እንታይ ጉጅምጅሙ፣ ኣንቱም ሰባት እንታይ ሕሹኽሹኹ እዩ፣ እንታይ ጉጅምጅሙ፣ ከማይ ዘይትዛረቡ ጠጥዑሙ፣ ከማይ ዘይትዛረቡ ለልእሙ፣ ምስ ኣረግኩምሲ ጣዕዋ ክሽለሙ ኢሎሞ። ኣበይ እሞ ኣቦይ ተመሰቐለታ ማለት እዩ? እዋ። ኖ፣ እኮ ማለትሲ፣ እዋ። ጠጥዑም ዘይትዛረቡ፣ ከማይሲ ጠጥዑም ተትዛረቡ ነይርኩምሲ፣ እዋ፣ ከምዚ ኣነ ረኺበዮ ረቢሐዮ ዘለኹሲ፣ እዋ። ጣዕዋ ኣይኮነን ዋላ ካልእ እውን ክትሽለሙ ትኽእሉ ኢኹም ዝዓይነቱ እዩ። ከማይሲ ጣዕዋ ክትሽለሙ ጠጥዑም ተዛረቡ ዝዓይነቱ እዩ። ሕጂ እቲ መልእኽቲ ናይቲ ማሰ ማለት እዩ። ሕጂ ብሓፈሻ ብዛዕባ ማሰኛታት እንድሕር ተልዒልና፣ እዋ። ኣብዚ እቲ ናቶም ቁም ነገር፣ እቲ ናቶም ሞያ፣ እቲ ዝገብርዎ ዝነበሩ ሓያል መልእኽቲ ዘርዚርካ ዝውዳእ እውን ኣይኮነን። ኣይኮነን፣ ኣይኮነን። በዓል ኣበይ ተወልደ መዓሾ ኣለዉ፣ በዓል ኣበይ ነጋሽ ሳግላ ኣለዉ። ኣዝዮም ብዙሓት በዓል ይከኣሎ ብስራት ኣለዉ፣ በዓል ኣቶ ካሕሳይ ሰንዲ ኣለዉ፣ ነብሶም መሓሮም ኣብዚ ቀረባ ግዜ ዝሞቱ በዓል ኣበይ ሓድሽ ገብረ ገርግሽ ኣለዉ፣ በዓል ኣበይ ዘርአ ገብረ ማርያም፣ በዓል ጉሕጫ ኣለዉ። ብዙሕ ማእለያ የብሎም ብሓፈሻ ማለት እየ ጠቅስ ዘለኹ ሕጂ ማለት እዩ። እዋ። በዓል ገብረ መድህን ብስራት ኣለዉ። ሕጂ ናይዚኦም ሞያ ክትጠቅስ ተኮይንካ ካልእ ግዜ ዋላ ነዊሕ ግዜ ወሲድልካ እውን ዘርዚርካ ዝውዳእ ኣይኮነን። ብዝኾነ ግን ከምዚ ዝኣመሰለ ነቲ ኣጋጣሚታት እናተጠቐሙ ህዝቢ ይውድቡ፣ የጸናንዑ፣ ከም ዝወፍር፣ ከም ዝሃንጽ፣ ከም ዘልምዕ ገብሩ፣ ይዓርቁ፣ የፋቕሩ፣ ሓድነት የትርሩ፣ ጸላኢ ከም ዝከላኸል፣ ከም ዝመልሱ ይገብሩ። ዘይገብርዎ ነገር ኣይነበረን። ስለዚ መልእኽቲ ማሰን መልቀስን ቀሊል ነገር ኣይነበረን። ከምዚ ማለት እዩ። ብድሕሪ እዚ ኣበይ ተመልሶ ቀለተ ምስቲ ዕዱማት ቀጺሎም እዮም። ብድሕሪ እዚ እቲ ዝተረፈ ግዜ ማለት እዩ ምስኦም ምስ ዕዱማቶም ድቆም እንዳሰተዩ ወኻዕኻዕ እናበሉ ምሉእ መዓልቲ ክስሕቁ ውዒሎም ቀጺሉ እዩ እቲ ክስታይ ማለት እዩ። ከምዚታት ይብሉ ከም ዝነበሩ። ስለዚ ቀሊል መልእኽትን ትምህርትን ከም ዘለዎ ንምዝኽኻር እዩ ማለት እዩ። ኣዝዩ ደስ ዝብለካ ናይ ብሓቂ ብእውነት። እወ። ከምዚ ተነቢቡ ዘይውዳእ ሓያል ዓቕምን ጥበብን እዩ ዘለዎም። ብጣዕሚ። ብግቡእ ከ ይዕቀብ ዶ ህሉ ኸውን? ኣይትሓዘለይ የላግሰካን ኢኻ በርእስትና። ከምዚ ስስዕ ስለ ዝብል እየ። ከም ስርዓት ይስነድ ይህሉ ዶ ኸውን ናብ ዝመጽእ ወለዶ ንክሰጋገር? ኣብ ምዕቃቡስ ከመይ እንታይ ተራ ትጻወቱ? እወ፣ ሕጂ እዚ ሕጂ ንገብሮ ዘለና ሓደ ካብቲ ተራ ናይ ምዕቃብ እዩ። ናይ ብሓቂ፣ ምዕቃብ ባህሊ እዩ። ምኽንያቱ ንስኻ ተገዳስነት ዘይብልካ እንድሕር እንተ ደኣ ኮይኑ፣ ካብ ባህልኻ ሕጂ ዝመጸና ዘሎ ባህላዊ ወራር ትርእዮ ኣለኺ። እወ፣ እወ። ከምዚ ውሕጅ ክልተ ሩባ እዩ፣ ውሕጅ ከረምቲ እዩ። ሒዝካ እውን ከምዚ መዓት ጉንደ ምንዲ ሒዙ ዝኸይድ ውሕጅ ለኪምና እውን ክኸይድ ይኽእል እዩ ማለት እዩ። እቲ ዓለም ንሪኦ ኣለና፣ ዘበነ ቴክኖሎጂ፣ ዘበነ ዓውለማ፣ ዘበነ ዲቫይስ፣ ዘበነ ቲክቶክ እዩ። ተረዲእኽኒ? ሕጂ ከምኡ ስለ ዝኾነ ድልየትካ ትዛረበሉ ስለ ዝኾነ፣ ድልየትካ ትብሎ ስለ ዝኾነ፣ ብዛዕባ ክብርታትና ሓደ ካብቲ ንገብሮ ዘለና እዚ ናይ ምዕቃብ ክብርታትካ እዚ ንገብሮ ዘለና ስለ ዝኾነ ኣለዉ ግዱሳት መንእሰያት። ሓቂ ዘረባ፣ እቲ ህዝቢ ብዓብይኡ ኣሎ፣ እቲ ባሕሪ ዝኾነ ወይ ውቅያኖስ ዝኾነ ህዝብና ንባህሉ ኣትሪሩ ሒዙ ዝኸይድ ክሳብ ሕጂ ዘይተበከለ በቲ ወግዕን ሕግን እንዳባ ወይ ሃገሩ ዝኸይድ ዘሎ ሕብረተሰብ እዩ ማለት እዩ። ንሱ እዩ ኣጽኒሕና ከም ሕብረተሰብ ሓደ ብሉጽነት ክህልወና ዝገበረ ንህዝቢ ኤርትራ ወይ ንሕብረተሰብ ኤርትራ ባህሉ ስለ ዘኽብር ጥራሕ እዩ። ካብ ባህሉ ስለ ዝብገስ ጥራሕ እዩ። ካልእ ኣይኮነን። ሕጂ እቲ ህዝቢ ብዓ እንደ ርእሱ እውን ክትጋገ እንከለኻ ልጓም ፈረስ እዩ። ትጋገ ኣለኻ፣ መዕቆብ የብልካን ኣብዚ ሕብረተሰብ እዚ ይብለካ፣ ትምለስ ካብታ እተጋገኻያ። ኖ፣ እዚኣ ነውሪ እያ እብለካ፣ ሆ፣ ሆ እብለካ የማን ጸጋም ትምለስ። ስለዚ ባህልና ብሓፈሻ ምሽ ኣካል መግለጺና እዩ። እዚ ሕጂ እዋን መግለጺና እዩ፣ መግለጺ ህዝቢ ኤርትራ እዩ። ልክዕ እዩ፣ ዝፈታተነካ ነገራት ይመጽእ እዩ። እንተኾነ ግን ሕጂ ንሕና፣ ንስኺ መንእሰይ ኢኺ፣ ኣነ መንእሰይ እየ፣ ከማና ዝኣመሰሉ ኸኣ ኣዝዮም ብሉጻት መንእሰያት ከኣ ልዕሌና ኣብዚ ሃገር ኣለዉ፣ ነዚ ዝጽዕትሉ ማለት እዩ። ስለዚ ኣብ ደሓን ዝኾነ ኩነታት ኣለና ኢለ ክዛረብ ይኽእል እዩ። ኣዝየ እየ ደመስግነካ ወዲ ሃለቃ ሓወይ፣ ብጣዕሚ ደስ ደብል መግለጺ እዩ። ተስፋ ገብር ከኣ ከማኹም ተቐበልቲ ሕድሪ ባህላዊ ውርሻታቶም ዓቂቦም ናብ ወለዶ ደሰጋግሩ ክንርኢ። ስለምንታይ ከምኡ ኢለ ሓተካ ኣለኹ መስለካ? ባህርን ባህልን ኣብ ሕብረተሰብ ተኣሳሲሩ ዝኸይድ ነገር እዩ። ተረዲኻኒ? ኩሉ ግዜ ከኣ ባህልና መግለጺ ክብርታትና እዩ። ሕጂ እቲ ምስ ባህሪ ዝብለካ ዘለኹ ኣካዳድናና ኣሎ፣ ኣዘራርባና ኣሎ፣ ኣባህላታትና ኣሎ። ቀደም ዝነበረ ምስላታትና ኢና እንዳደገምና ንኸይድ ዘለና እምበረ፣ ሕጂ ሓድሽ ምስላ ክሪኤት ዝኾነ ዘለና ኣይመስለንን። ምናልባት ንዓኹም ከኣ ክስታይ ይገብረኩም ከይህሉ። ዋላ እቲ ምስላ ተሪኢኻዮ ምሁራት ምሽ ኣይኮኑን ኣቦታትና ኣዴታትና ሰፊሕ ናይ ትምህርቲ ዕድላት ኣይረኸቡን። ንሕና ኢና ዝያድኦም ረኺብና ዘለና። ክትሪኦ ከለኻ እቲ ምስላ ክትሰምዖ ከለኻ ግን ንወቕቲ ይገልጽ፣ ንምስልን ኣነባብራን ናይ ሕብረተሰብ ይገልጽ፣ ንኸባቢኻ ይገልጽ፣ ንጠባይ ናይ ሰብ ይገልጽ፣ ንኹሉ ነገር ኣዝዩ ገላጺ እዩ። እቲ ካብ ምህሮስ ኣእምሮ ንብሎ ነገርሲ ኣብኡ ውድዓዊ ኮይኑ ኢኻ ትረኽቦ። ሓቀይ ድየ? ሕጂ እንታይ ክብለካ ደልየ፣ ኣብዚ ኣብ ናይ ኣፋዊ ያታ ትገብርዎ ጻዕርታት እንታይ ኣለዉ? ኣብ ናይ ምስላታት ተካይድዎ ነገራት እንታይ ኣለዉ ንምዕቃቡ? ኩሉ ምስ እዩ። ሕጂ ምስቲ ኣቐዲመ ክብለኪ ዝጸናሕኩ ዮናን፣ ከምዚ ዝበልክዮ እቲ ሕብረተሰብና፣ ኣቦታትና፣ ኣዴታትና ብፍላይ ከኣ መምሃራንና ስለ ዝኾኑ፣ ኣብ ሕብረተሰብናስ መምሃራንናስ እቲኦም ወለድና እዮም። ናይ መጀመርታ ቤት ትምህርትኻ ገዛኻ እያ። ሕጂ ገዛኻ እንተኾይናስ እቶም ስድራኻ እዮም ዝኾኑ ዘለዉ። እሩም ኣተዓባብያ እንድሕር ተሃልዩካ፣ ነቲ ጸጽቡቑ ባህሊ፣ ማለት ነቲ ክብርታት ናይቲ ሕብረተሰብካ፣ ውርሻ ናይ ሕብረተሰብካ፣ ናይ ሃገርካ ክትወርስ ግድነት እዩ ማለት እዩ። ስለዚ ከምዚ ዝበልክዮ ኣቦታትና፣ ኣዴታትና፣ እቲ ሕብረተሰብና ብባሕርን ውቅያኖስን ክንምስሎም ንኽእል ኢና። ከምዚ ካብ ምህሮስ ኣእምሮ ዝበልክዮ ቀለም ኣይቀመሱን። ቀለም ስለ ዝቐመሰ ወይ ድማ ቀለም ስለ ዝተምሃረ ጥራሕ፣ ሓደ ሰብ ስለ ዝተምሃረ ጥራሕ ብሉጽ ማለት ኣይኮነን። እቲ ከይተምሃሩ ነዚ ንብሎ ዘለና ሕግታት ፈጢሮም፣ ኣፈታትሓ ግርጭት ፈጢሮም፣ ነዚ ኩሉ ምስላታትና፣ ነዚ ኩሉ ሕንቅል ሕንቅሊተይ፣ ነዚ ኩሉ ኣዝግነኒ፣ ነዚ ኩሉ ኣብ ሕብረተሰብና ዘሎ ከም መእረሚ ንጥቀመሉ፣ ንትብዓት፣ ንሞራል ገለ ዝጠቅም ጽውጽዋያትና ዝፈጠሩ ኣቦታትና እዮም። ብጽሑፍ ኣይኮኑን፣ ብኣፍ እዩ ኩሉ ዝመሓላለፍ ነይሩ። ኣፍን እዝንን እቶም ቀንዲ መሳርሒታት እዮም። ስለዚ ከምኡ ስለ ዝነበረ ክሳብ ሕጂ እንዳተመሓላለፈ ክጸንሕ ክኸይድ ጸኒሑ። ምስላታትና ከኣ ከም ዝበልክዮ ሕጂ ዝፍጠር ምስላ ዝተፈጥረ ምስላ የለን። በቲ ዝጸንሐና በቲ ዝጸንሐ ኢና ንኸይድ ዘለና። እዚኦም ከኣ ምናልባት ገለ ገለ ምስላታትና ክመሓየሹ ዝግብኦም ክህልዉ ይኽእሉ ኾኑ ወይ ድማ ከምዚ ገለ ነቲ ወቕቲ ዘይሓለዉ ወይ ገለ ገለ ክህልዉ ይኽእሉ። እንተርኢኻዮም ብምልኦም ግን ዋላ ብሕጂ ክንደይ ዓመታት ጸኒሕኻ እውን ክትበጽሖም ዘይትኽእል፣ ናይ ብሓቂ ክንደይ ማይላት ከድካ ክትበጽሖም ዘይትኽእል እዮም ነይሮም ወለድና። ምክንያቱ ሓያል ድርሰት፣ ሓያል ኣእምሮ ዝተዓደሉ፣ ብሉጽ ኣእምሮ ዝተዓደሉ ብፈጣሪ እዮም ነይሮም ክንብሎም ንኽእል ኢና። ስለዚ መዐቀኒ የብሉን። ስለዚ እቲ ምስላታት፣ ሕንቅል ሕንቅሊተይ፣ እቲ ያታዊ ደርፍታት፣ ኩሉ ኩሉ ካብቲ ገለ ንሕና ደርጎስጎስ እንዳበልና ክንድህስሶ ኣብ ዝተፈላለየ እዋን እንድህስሶ እዩ። ስለዚ እዚ ኩሉ ንብሎ ዘለና ካብቲ ሕብረተሰብና ዝተቐድሐ ዝመፀ እዩ። ስለዚ ንዕኦም ክንገልፆም እንድሕር ደኣ ኮይንና መግለፂ እውን ኣይትረኽበሉን ኢኻ ማለት እዩ። ስለዚ ዝሓተትክንስ ሓደ ካብቲ ንጣብ ናይቲ ሕብረተሰብና እዩ ክብለኪ ይኽእል ማለት እዩ። ጽቡቕ። ሕጂ ናብቲ ቀንዲ ኣርእስና ከብለካ እየ። ኣብ ኣፋዊ ታሪኽ ወይ ዕላል ናይ ኣዴታት ሓደ ሓደ ዘረባታት እንታይ ይሰምዕ መስለካ ብዛዕባ ኣሸንዳ? ብሓፈሻ ኣብ በዓል ዞባ ደቡብ ግኑን ምዃኑ ይዝረበሉ። ግን ዋላ ኣብ ከባቢ ከበሳ ኣብ በዓል ኣስመራ ናይ ሎሚ 75 ዓመት ሽዑ ብዙሕ ህንጻ ኣይነበረን። ሽዑ ኣስመራ ትህነጸሉ ዝነበረት ግዜ እዩ። ኣብ ግዜ መግዛእቲ ጥልያን ማለት እዩ። ኣሸንዳ ንጻወተሉ ኣብ መጀመርታ ነሓሰ፣ ኣብ ፍልሰታ ነሓሰ ጀሚርና ምድላዋት ጌርናሲ ክሳብ ቅንያት ሃንሰ መስቀለ ንጻወተሉ ግዜ ነይሩ እዩ። ገለ ዝብል ዕላላት ይሰምዐ። ንስፍሕ፣ ሕጂ ካብዚ ዝሰማዕክዎ ኣፈ ታሪኽ ወፅየ ንስፍሕ ዝበለ መብርሂ ናባኻ እየ ክመፅእ። ኣሸንዳ እንታይ እዩ? መዓስን ኣበይን ብኸመይ እዩ ድፅወት? ወሊዕ ናባኻ። እወ፣ ከምዚ ክትጠቃቅስዮ ዝፀናሕኺ በዓል ኣሸንዳ ብቐንዱ ክመፅእ ከሎ እዚ ቅንያት እዚ መጀመርታ እዚ ቅንያት እዚ ቅንያት ሓጎስን ቅንያት ደስደስን እዩ። ቅንያት ፍስሃን ተድላን እዩ። ቅንያት ተስፋን ብርሃንን እዩ። ተስፋ ብፍላይ ተስፋ ሕብረተሰብና ወይ ካብኡ ናብኡ ተስፋ ሓረስታይ ክብ ዝብለሉ እዩ። እዚ ቅንያት እዚ ቅንያት ካብ ርሑቕን ቀረባን ዝተኣኻኸበሉ እዩ። ሰባት ንሓድሕዶም ዝተባእሱ ኸኣ ይቕረ ዝበሃሃሉሉ እዩ። እዚ ቅንያት እዚ ብሓፈሻ ክንሪኦ ከለና፣ እዚ ዝበልክዮ በዓል ኣሸንዳ ክመጽእ እንከሎ፣ እዚ በዓል ኣሸንዳ ካብ ነዊሕ ነዊሕ ዘበናት ኣትሒዙ እዩ ዝጽወት ነይሩ ወይ ድማ ዝግበር ነይሩ። ሕጂ ቅድሚ ክንድዚ ዓመታት ኢልና እውን ክንድርቶ ኣይንኽእልን ኢና ማለት እዩ። ናይ ነዊሕ መዓስ እዩ ኢልካ ኣብ ትሓተሉ እውን፣ ዋላ መጽናዕቲ ኣብ ተካይደሉ እውን፣ ናይ ነዊሕ እዋን ከም ዝነበረ፣ እንዳተወራረሰ ከም ዝመጸ፣ ናይ ነዊሕ ዓመታት ብግምት ሕጂ 200 ዓመት፣ 250 ዓመት ኢልና ክንድርቶ ኣይንደልን። ግን ናይ ነዊሕ ዓመታት ሰረት ከም ዘለዎ፣ ቅድሚ በዓል ህንጻ ኣስመራ ከምዚ ዝበልክዮ፣ ኣስመራ ከይተሃነጸት ከላ፣ ዓዲ እንከላ፣ ተረዲእኽኒ፣ እተን ኣርባዕተ ዓድታት እንከለዋ፣ ኣብ ካልእ ኩርናዓት ሃገርና ከኣ፣ ብፍላይ ኣብዚ ናይ ከበሳ፣ ኣብዚ ኣብ ምድረ ከበሳ ኢልና ንጽውዖ፣ ዞባ ደቡብን ዞባ ማእከልን ኣትሒዝካ ክሳብ በዓል ገምገም ናብ ዞባ ዓንሰባ፣ በዓል ዒላ በርዕድ፣ ዓዲ ተክሌዛን፣ ኩሉ እዚ ከበሳ ናይ ዞባ ማእከል ኣትሒዝካ፣ ብሓፈሻ ኪድ ክሳብ በዓል ደቂ ሸሓይ በዚ ንታሕቲ ንዓንሰባ ክትወርድ፣ ክሳብ በዓል ሓጋዝ እውን ከይተረፈ፣ እዚ በዓል ኣሸንዳ ዝበሃል ብፍላይ ኣብ በዓል ዞባ ደቡብ፣ ብፍላይ ድማ ክፋል ዞባ ማእከል በቲ እዋንቲ ህቡብ ክነብር ይኽእል እዩ። ህቡብ እውን ነይሩ እዩ ማለት እዩ። ይጽወት ነይሩ እዩ። በዓል ኣሸንዳ እንዳተባሃለ ይጽወት ከም ዝነበረ ኸኣ ክንፈልጦ ይግባኣና ማለት እዩ። ቅንያት ሃንሰ መስቀለስ በዓል ኣሸንዳ ተባሂሉ እዩ። ኣሸንዳ ማለት ከኣ ፈስቲቫል ናይ ደቂ ኣንስትዮ እዩ። ወግዒ ናይ ደቂ ኣንስትዮ እዩ። ደቂ ኣንስትዮ ጥራሕ እየን ዝጻወቶ። ናጽነተን ኣውጀናሉ ዝቕንያ ቅንያት እዩ። ናተን ፈስቲቭ እዩ ማለት እዩ። ስለዚ ነዊሕ ዓመታት ኣለዎ ንድሕሪት ተመሊስና፣ ኣዋልድ ጥራሕ እየን ዝጻወትኦ። መብዛሕትኡ ግዜ ክንሪኦ ከለና፣ ጎራዙ ንኣሽቱ ደቂ ኣንስትዮ ዘይተመርዓዋ ብፍላይ ማለት እዩ፣ እየን ዝጻወትኦ። ኣብዚ ጸወታ እዚ ኣዝዩ ምቁር ጸወታ እዩ ኸኣ፣ ናይ ንእስነት ወግዕን፣ ናይ ንእስነት ወግዒ እውን እዩ ክብለኪ ይኽእል እየ ማለት እዩ። ሕጂ 75 ዓመት ኢለ ደሪተካ፣ ቅድሚ 100 ዓመት ጥልያን ኣብ ዝመጸሉ ግዜ፣ ኦልሞስት 100 100ን ገለን ገይሩ ኣሎ ጥልያን። 105 ዓመት ጌርና ኣለና። 110፣ 100ን ገለን። 105 ከባቢ ኮይኑ ኣሎ። ሕጂ ግን ሽዑ እዋናት ከም ዝነበረ ሓደ ሓደ ዕላላት ስለ ዝሰማዕኹ እየ እምበር፣ ቅድሚኡ ከም ዝነበረ ዝተፈላለየ ከባቢታት ናይ ኤርትራ እሞ፣ ታሽሙ ኣብ ገለ መጽሓፍቲ እውን ኣሎ መስለኒ። እወ። ሕራይ፣ ጎርዞ ኣሸንዳ ርኢኻስ ኣይትተሓጸ ዝብል ምስላ ኣሎ። ብዛዕባ ምስላ ክንውዕለሉ ኢና ሎማዓንቲ። እንታይ ማለት እዩ? ናብ ምስላ ጥራሕ ኢኺ ሎማዓንቲ፣ ናብ ምስላ ኢኺ። ምስ ኣሸንዳ ስለ ትኸይድ እየ። ስለምንታይ ኢኹም ብሌን ትገብሮን? ጓል ኣሸንዳ ርኢኻስ? ኣሸንዳ ርኢኻስ? ወይ ጓል ኣሸንዳ ርኢኻ? ወይ ጓል ሃንሰ መስቀል ርኢኻ ኣይትተሓጸ ዝበሃል ኣሎ። እንታይ ማለት እዩ? ሎሚ ወርቂ ገለ ጽባሕ ገለ ዝበሃል ኣሎ። እስከ መላኣዮ፣ ሎሚ ወርቂ። ምስ ቁሩብ ካብቲ ክብርታት ውፅእ ዝበለ ስለ ዝኾነ ደሓን፣ ሕራይ፣ ደሓን። እታ ናይ ምምላእ ደሓን ገድፈ። ግን ሎምሲ ወርቂ እንድዩ፣ ጽባሕ ኸኣ ካብኡ ማለትሲ ናብ ድዕባሎ ክትምለስ እያ። ምቑናን ምሕናን ኢሉ ትብሉ ደሊኹም ኢኹም። ኖ፣ ኖ፣ ሕጂ ብዝኾነ በቲ ኢልካ በቲ ግን ሎሚ ወርቂ ጽባሕ ፈሲ ኣድጊ እንድዮም ዝብልዎ። ሕጂ ፈሲ ማለትሲ ከምዚ ትፍስም ማለት እዩ። ሽዑ ግን ትኹላዕኻ ጽቡቅ ጌርካ ኣብዚ ቅንያት ኣሸንዳሲ ብጣዕሚ እየን ጽባቄን ካብ ንቡር ንላዕሊ ኣዝየን ስለ ዝምልክዓ ኣዋልድና ኣብ ርእሲ እቲ ዘለወን ቁንጅናን መልክዕን ሽዑ ገልገለ መስቀለ ምስ ተሸለማ ልክዕ ነቲ ቅንያት ነቲ ከባቢ ምስ መሰላ ተረዲእኽኒ ኣለኺ። ከምቲ ዝበልኩ ናይ ቅንያት ሓጎስ እያ ምሽ ኢለኪ፣ ናይ ወኻዕታ፣ ናይ ሰሓቕ፣ በቃ ኩሉ ናይ ፌስታ ስለ ዝኾነ ንዑ ምስ ተሸለሞ ካብ ንቡር ንላዕሊ እየን ተኣሽሙ ዝኾና ዝምልክዓተን ደቂ ኣንስትዮና። ስለዚ ከምኡ ስለ ዝኾነ ነጉባዝሲ ንኸይዳናገሩ ጓል ኣሸንዳ ርኢኻሲ ኣይትተሓጸሲ፣ እቲ ናይ ቀደም ንቡር መልክዓ ኣብቲ ካልእ ኣዋርሕሲ ክትሪኣ ኣለካ እምበር ሽዑሲ ጓል ኣሸንዳ ስለ ዝኾነት ጓል ኣሸንዳ ከኣሲ ኣብ ርእሲ እቲ ጽባቐ ኣብቲ ርእሲ ዘለዋ ጽባቐ ስለ ትውስኽ እቲ ንቡር መልክዓ ስለ ዘይኮነ ማለት ንምጥንቃቕ እዩ። ንጎበዝሲ ምሻሎ ጓል ኣሸንዳሲ ኣብ ካልእ ግዜ ዳ ርኢኻ ክትመርጽ ኣለካ እምበር ቆጽሊ ከተውድቕ ኣለካ እምበር ሽዑስ ክትመርጽ የብልካን ዝዓይነት እዩ። ግዜ ውሰድ። ንምንጻር እዩ። ከምኡ ዝዓይነቱ መልእኽቲ እዩ ዘለዎ ማለት እዩ። ከተዛርቡና ደኣ። ጓል ሃንሰ መስቀል ኣየናይ ጎበዝ እዩ ጎርዞ ከይረኣየ ሃህ ከይበለ ዝሓልፍ ወደይ? ዋላ ድዕባሎ ተቆኒና፣ ዋላ ዒትሮ ተሰኪማ፣ ዋላ ብናብራ ገዛ ገልጠምጠም ኢላ። ደሓን ግን ሽዑ ሃህ ምባልኩም ስለ ዘይተርፍ፣ ሃህ ከተዛርባና ደኣ ደሊኽን እምበር። ተዛርቡና እባ ደኣ ደሊኹም። ኣብ መንገዲ ሩባ፣ ኣብ ምእራይ ዕንፀይቲ መሮር ከይተረፈሲ፣ ሓንቲ ጎርዞ ንዝጠመተቶ ጎበዝሲ፣ እሾኽ ከይዓጀባ፣ ነዊሕ መንገዲ ከይዓጀባ፣ ብበዓቲ ተመኹልያ ወይ ድማ ብበዓቲ ተፀቒጣ፣ ተረዲእኽኒ፣ ብገረብ ተሓቢአን ጉብዝና መንእሰያት ዘስተማቕራ እውን ነይረን ይበሃል እንድዩ። ደሓን ሕጂ እዚኣ ንግደፋ። ጎርዞስ ከምኣ ትጥምት እያ ንወዲ? እዋ፣ መዓት ነይረን። ክዱን ብክዱኑ ገይራ። ወደያ ኩስቶ፣ በቲ ናይ ቀደም ዘረባ ክንዛረብ ተኮይንና፣ ወደያ ኩስቶ እንተዘየምፂኹምለይሲ፣ ወይ ናብ ክሳደይ ገመድ ክሰቅል እየ፣ ኣብ ገረብ ኣውሒ ተሓኒቐ ክመውት እየ ዝብላ እውን ነይረን ይበሃል። ኣፍካ መሊኻ፣ ኣፋ መሊኣ ከምኣ ትብል ኣላ። ምዃኑ ስድራ። ብዝኾነ ግን እንታይ ደስ ዝብለካ እስኪ ሓፍተይ፣ ደሓን ካብቲ ዋዛ ኖ፣ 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 ደሓን ኣጆኻ በሎ እምበር ኣካል ወግዕና ኢና፣ ፀገም ኣሎ። ሕጂ እቲ ምድንናቕ ኣብ ብፍላይ ከምዚ ሕጂ ፍቕሪሲ ሕጂ ዝተመስረተ ገይሩ ዝያዳስ ናይ ሎሚ ፍቕሪ እዩ ዝያዳ ንክትገላለፅሲ ርሒብ ዕድል ስለ ዘለዎስ ሎሚ ተፈጢሩ ዝያዳ ፍቕሪስ ሎምስ ተትፋቐር ዝብሉ ሰባት ከምኡ ዓይነት ክዛረቡ ትሰምዕ ኢኻ። ግን ንሕና በቲ መፅናዕቲ ዋላ ዓበይቲ ሓቲትና ክንረኽቦ ከምዚ ደኣ ቀደም ነይሩ እምበር ይብለኻ። ሕጂ ናብቲ ድሕሪት ተመሊስካ ተገልቢጭካ ዕልሉና ክትብሎም ከለኻ ኸዓ ብጣዕሚ እዩ ዝገርመካ። ሽዑ ከምዚ ዘዕለልኩኺ ኣብ መንገዲ ሩባ፣ ኣብ ምእራይ ዕንፀይቲ፣ ኣብ ገለ ኣብ ጓይላ ዓዲ፣ ኣብ ገለ እዮም ዝርእይዎን ነይሮም። ተረዲእኽኒ? ተሓቢኦም ጓይላ እንዳተፃወቱ እንከለዉ፣ እቲ ጓይላ እንዳኸደ እንከሎ ተሓቢአን ንሰን ይርእዮም፣ ተሓቢኦም እውን ንሶም ይመርፁ ከም ዝነበሩ። ሕጂ መራኸቢ ብዙሃን ነይሩ፣ እዚ ከም በዓል ጓይላ፣ ካልእ ኣጋጣሚታት ጥሪ ገለገለ ናይ ከምኡ እዩ፣ ሕጂ ናይ ምዝማድ ርሒብ ዕድል ነይርዎ እዩ፣ ኣጋጣሚታት እዩ ነይሩ ክብለኪ ይኽእል። ስለዚ ይደናነቑ ነይሮም፣ እቲ ንሰን ይመርፃ ነይረን፣ ይፋቕሩ ነይሮም። ንዑ ክትርኢ መንገዲ ክንደይ ማይለስ ተጓዒዛ ትኸይድ ንሩባ። ዕትሮኣ ተሰኪማ ክትመፅእ ከላ ኸዓ እናረኣኽዎ ዘይረኣኹ መሲለ፣ ረኣኽዎ ደጎል ተኸዊለ ዝበሃል ደርፊ ኣሎ። እናደለየቶ ማለት እዩ። ሕጂ እቲ ሕፍረት፣ እቲ ወግዒ፣ እቲ ካልእ ክብርታት ነይሩ ክኸውን ይኽእል እዩ። ከምዚ ናይ ሎሚ ግርህ ኢልካ ናይ ምግላፅ ዘይነበረ ክኸውን ይኽእል እዩ። ግን ኣዝዩ ፅቡቕ ዝኾነ መግለፂታት ናይ ፍቕሪ ከም ዝነበረ ኸዓ ምጥምማት ከም ዝነበረ፣ እቲ ዝምድና ብኡ መንፅር እቲ ዝምድና ኸዓ ሓያል ከም ዝነበረ ክነግረኪ ይደሊ ማለት እዩ። ጥዑም ኣበሃህላታት እኮ ይርኣ ኮሊፈካ ኣብ መንጎ እምበረይ በጨቕ ኣቢልካለይ ፀኒሕካ። እሾኽ ከይዓጀባ ዕንጨይቲ ተሰኪማ እንታይ ኻ ኢልካያ? ብጫ ኸሳ ፅቡቕ ጌርካ ግለፃ። እወ፣ ሕጂ እንታይ ማለት እዩ? ዋላ ንተፍቅሮስ ዋጋ ምኽፋልሲ በጃ፣ ከምዚ ስውእስ በጃ ኮይኑ እዩ ምሽ ንስለ ህዝቡን ሃገሩን ዝሓልፍ፣ ንስለ ተፍቅሮ። ሕጂ ንዓዱ ንህዝቡ ስለ ዘፍቅር እዩ። ሕጂ ከምኡ ማለት እዩ። ንስለ ተፍቅሮ ጎበዝ ከኣ እታ ቆንጆ እሾኽ ጎነቕ እናተወግአት፣ እሾኽ ጨዓን ጉማረ፣ ጨዓን ዓላን እናተወግአት፣ ብገረብ ስልኹልኹ ኢላ ዋላ ናብቲ ዘለዎ ኣብ መሮር ጥሪቱ ዝጓስየሉ ዘሎ ቦታ ወይ ሻኻ ከይዳ ንዕኡ ጉብዝንኡ ንምስትምቓር፣ ፍቕሩ ንምስትምቓር እውን ዝተዓደለት ዝተሓረየት ጎርዞ ስለ ዝነበረት፣ እታ ናይ ትማሊ ጎርዞ ከምኡ ይገብራ ከም ዝነበራ ኣብቲ እንገብሮ ዕላላት ይጸንሓና እዩ ማለት እዩ። ስለዚ ማዕረ ክንደይ ኣብ ፍቕሪ እውን ስምዒቶም ብደርፊ ኣቢሎም ኣብቲ ዓዲ፣ ኣብ መሮር ድዩ፣ ኣብ ከብዲ ዓዲ ድዩ፣ ብቅርዓት ዓዲ ድዩ ብዘየገድስ፣ ኣብ ዝኾነ ኣጋጣሚታት ይገልጹ ከም ዝነበሩ እውን ምፍላጡ ኣገዳሲ እዩ። ምኽንያቱ ከም ዝበልኩኺ፣ እናረኣኽዎ ዘይረኣኹ መሲለ፣ ረኣኽዎስ ደጎል ተኸዊለ፣ እናፈተኽዎ ዘይፈተኹ መሲለ፣ ረኣኽዎ ደጎል ተኸዊለ። እወ፣ ቃንዛ ዓቢጠ እዩ። እወ፣ ብዙሕ ነገራት ኣሎ። ሕጂ ከምዚ ዝኣመሰለ ደርፍታት እውን መተንፈሲ ከዓ ነቲ ዝጉፅጉፀካ ዘሎ ናይ ፍትወት ፍቕሪ ብከምዚ እውን ይገልፁ ነይሮም እዮም። ዝያዳ ብያታዊ ደርፍታት ገለ ይገልፃ ነይረን እየን። ከምዚታት ከዓ ያታዊ ደርፍታት ትህሉ ዶ? ሓንቀስ ኢልና ክንምለስ ኢና። ሕራይ። ናብ ኣሸንዳ በል ንመለስ። ፌስቲቫል ናይ ደቂ ኣንስትዮ ክትብለኒ ፀኒሕካ። ዕድመ ይፈሊ ድዩ? እወ፣ ዕድመ ሕጂ መብዛሕትአን እቲ ዕድመ ደቂ 12 ጥራሕ እየን ዝፃወቶ፣ ደቂ 16 እየን ክንብል ኣይንኽእል ኢና። ብሓፈሻ እተን ዘይተመርዓዋ ጎራዙ፣ ዓቕሚ ኣዳም ናብ እኽል ድበላ፣ እወ። ንሰን እየን ዝያዳ ነቲ በዓል ኣሸንዳ ዘጸብቆን ዝጻወተኦን ዝጽምብልኦን ማለት እዩ። ምኽንያቱ ቅንያት ናይ ጎራዙ ስለ ዝኾነ ደቂ ኣንስትዮ ዘበኦን ዋላ ንኣሽቱ ቆልዑ ከይተረፈ ደቂ 10 ከይተረፋ፣ ደቂ 9 ከይተረፋ ይሳተፋ እየን ኣብኡ ማለት እዩ። እተን ዓበይቲ ኣሕዋተን ዝገብርኦ፣ ምኽንያቱ ንሰን ተቐቢለን ከኣ ንጽባሕ ንግሆ ከምኡ ስለ ዝቕጽላ፣ ስለዚ ይሳተፋ እየን። መብዛሕትአን ግን ዘይተመርዓዋ ጎራዙትና እየን ኣብኡ ዝሳተፋ ማለት እዩ። ከበሮአን ሒዘን፣ ህልም ዝበለ ቁኖ ተቆኒነን፣ እወ። ፍሉይ ክዳን ገይረን፣ መዓት ምድላዋት እዩ ዝግበረሉ። እየን ዝጻወትኦ ማለት እዩ። ስለዚ ናተን ናጽነተን እዩ። ናብዚ ከይድክን ኢሉ ከኣ ዝዛረበን ወላዲ የለን ማለት እዩ። እወ። ከምዚ ክትጠቕስዮ ዝጸናሕኪ ማርያ ዛርያ ደብረ ታቦር የለን ክረምቲ ድሕሪ ማርያ ዛርያ። ዛርያ። እንታይ ማለት እዩ? ድሕሪ ማርያ ዛርያ እንታይ ማለት እዩ? እወ። እወ፣ ማለት ሲ፣ ካብቲ ምለስኒ፣ ካብታ ሕቶና ከይነላግስ። ሕራይ። ብዝኾነ ድሕሪ ማርያ ዛርያ ማለት ሲ፣ እወ። ድሕሪኡ ሲ እቲ ክራማት እናፈኾሰ ስለ ዝኸይድ፣ መሬት ፈሽ ስለ ዝብል፣ እወ። ናብ ሸዊትን ናብ ካልእን ስለ ዝሰጋገር እቲ ሕብረተሰብና፣ እወ። እቲ ዝነበረ ናይ ዝናብ ወቕቲ ኸኣ እናጸሓየ እናፈኾሰ ስለ ዝኸይድ፣ ፈሽ ስለ ዝብል፣ ነቲ ፍኹሰት ናይቲ ወቕቲ ንምግላጽ እዩ። ድሕሪ ማርያ ዛርያ የለን፣ ዝናብ የለን። ሽዑሲ ፈሽ ክብል እዩ። ቅንያት ናይ ሓጎስ እዩ። ምጽሓይ እዩ። ድሕሪኡ ሲ ጸሓይ እዩ። ድሕሪኡ ዝስዕብ ማለት እዩ። ምእካብ ናይቲ ምህርቲ፣ ምእካብ ናይ ሸዊት እንታይ ናብ ቀውዒ ገጹ ስለ መሰጋገሪ ስለ ዝኾነ፣ ንዕኡ ንክገልጹ እዮም። ነቲ ፈሽ ምባል ማለት ፈሽ ሲ ፎኪስ ወቕቲ ድሕሪ ማርያ ዛርያስ የለን፣ ከረምቲ የለን፣ ዝናብ የለን ንምባል ዝተጠቐምሉ እዩ። ምኽንያቱ ጽቡቕ። ናብዛ ቅድም ኣቢልና ዘልዓልናያ ሕቶ ንእሽተይ ምልስ ከብለካ። ሕጂ ዕድመ ይፈሊ ዶ ኢልናያ፣ ኣብቲ ግዜ እቲ ኣበይኺ ዝብላ ኢሉ ዝሓታ ወላዲ የለን ዝኾነት ጎርዞ ኣብ ቅንያት ኣሸንዳ። ግን እንታይ ከኣ ሰምዕ መስለካ? ዓመት ሙሉእ ዝተሓብአት መርዓት ኣብ ሕጽኖት ነይራ፣ ሽዑ ትቃላዕ እያ ይበሃል። ሽዑ እያ ጸሓይ ትውቃዕ፣ ሽዑ እያ ምስተን ጎራዙ ኣሸንዳ። መርዓት ድተመርዓወት እየ ድብለካ ደለኹ። እወ። ብኸምኡ እየ ዕድመ ይፈሊ ዶ ኢለካ። እወ። ሕጂ መረውዕ እውን ይሕወስአን እየን ማለት እዩ። ሕጂ ኣብዚ ክንፈልጦ ዘለና ዮናን ሓብተይ፣ እንታይ ኣሎ መስለኪ? ቶታሊ ብመሰረቱ ደቂ ኣንስትዮ ዝተመርዓዋ ኣይሕወሰአን እየን ማለትና እውን ኣይኮነን። ካብ ከባቢ ናብ ከባቢ እውን ይፈላለ እዩ። እዋ። ንኣብነት ኣብ ከባቢ ሽመጃና ዝግበር ወግዒ ናይ ኣሸንዳ፣ ኣብ ከባቢ በዓል ዓዲ ሻኻ፣ ዓመፂ፣ ገረሚ፣ ኣብ በዓል ሰረጀቓ ዝግበር ወግዒ ናይ ኣሸንዳን፣ ኣብ ከባቢ በዓል ንኡስ ዞባ ዒላ በርዕድን ሓጋዝን ዝግበር ፀወታ ናይ ዝቕንያት፣ ከምኡ ድማ ኣብ ከባቢ ማይምነ ዝፅወት ናይ በዓል ኣሸንዳን፣ ከምኡ ድማ ከባቢ ዓዲ ዃላን ከባቢ መንደፈራ ዓረዛ ዝፅወት ናይ በዓል ኣሸንዳን ወይ ናይ መልቁ ሓደ ኢልና ክንዛረብ ኣይንኽእልን ኢና። ምኽንያቱ ፍልልይ ኣለዎ። ማለትሲ እቲ ኣገባብ ናይቲ ወግዒ ማለት እዩ። ንኣብነት ኣብቲ ጸዋውትኡ፣ ኣብቲ ኣገባቡ፣ ኣብቲ ኣበሃህልኡ ኣብ ገለ ይቕየር እዩ። ግን እቲ ወግዒ ንሱ እዩ፣ በዓል ኣሸንዳ እዩ። ሕጂ ኣብ ገለ መርዑት ክሕወሰ እንከለዋ፣ ኣብ ዝበዝሓ ግን ደቂ ኣንስትዮ ዘይተመርዓዋ ጥራሕ እየን ዝፃወታ ማለት እዩ። እቲ ንሕና ንረኽቦ ማለት እዩ። ኣብ ማይ ጎርዞ ከባቢ ማይ መነ በዓል ዓዲ መርሆ፣ ዓዲ ገርግስ፣ ደብረ ማርያም ከይድካሲ፣ እዋ። እንድሕር ጎራዙ ጥራሕ ዝፃወታ እንድሕር ተኾይነን፣ ኣብ በዓል ከባቢ ሽመጃና ከይድካ ኸዓ ዓቐብ ጎርዞ ዶ መሳርሓ ዋላ መደረ ዋላ ማይ ጻዕዳ፣ መስሓል ወደከለ ደቂ ኣንስትዮ ዝተመርዓዋ ዝፃወትኦ ክኾና ይኽእላ። ኣብ ካልእ ኸዓ ዘይክሕወሰአን ይኽእላ፣ ኣብ ካልእ ኸዓ ዝሕወሰአን ክኾና ይኽእላ፣ ዋላ ዓበይቲ እውን ዝሕወሰአን ክኾና ይኽእላ። እዋ። ዓበይቲ ኣዴታት እውን እኮ ኣብ በዓል ኣቡነ ኣንበስ፣ በዓል ኣቡነ ኣንበስ ኩሉ ግዜ ዓመታዊ ድሕሪ ዮሃንስ ድሕሪ ሰለስተ መዓልቲ እዩ ዝበዓል። ኣብኡ ብምሉእ እንተን ኣንስቲ ኣብቲ በዓል ኣሸንዳ ወይ ድማ ቅንያት ሃንሰ መስቀለ ይሳተፋ እየን። ከመይ ዝበለ ሂር ዝበለ ጓይላ ሰማይ ዝምጠጥ ደርፊ እንዳደረፋ ሕልሚ ዝጥዕም ተረዲእኽን ንወንኻ ዘበራብር ነቲ ናይ ቀደም ሕብረተሰብና ዝነበረ ዘዘኻኽር ሳዕሪ ተቐኒተን ከምቲ ጎራዙና ቀደም ዝገብርኦ ዝነበራ ዝገብራ ከዓ ኣለዋ እኮ። ተረዲእኽኒ? ስለዚ በዓል ኣሸንዳ እኮ ናይ ኩለን ደቂ ኣንስትዮና ፌስታ እዩ እንኮ። በጠቓላሊ ክንሪኦም ከለና ማለት እዩ። ስለዚ ኩሉ ይምልከት እዩ። ንዎ ናጽነተን ዝእውጃሉ እየን ክብለክን ከለኹ ዝዛረባ ጎበዝ ንሓንቲ ጎርዞ የለን፣ ንሓብቱ ዝዛረባ የለን። ከይዳ ኣብኡ ልክዕ ፊዕ ክትብል እያ ትቕኒ፣ ክትዘልል እያ ትቕኒ። ዝዛረባ ወላድን ወላዲትን የለን። ስለዚ ቅንያተን እዩ። ተተዛሪብካስ ከም ካሊእ እውን ዘምስል ማለት እዩ። ኣብቲ ቅንያት ንሱ ማለት እዩ። በይና እውን እኮ ኣይኮነትን፣ ምስ ደቂ ዓዳ፣ ሙሉእ ደቂ ዓዳ እያ ትፃወት ዘላ ማለት እዩ። ስለዚ እቲ ወግዒ ናይ ኣሸንዳ ከምዚ ይመስል ማለት እዩ። ስለዚ ኣዝዩ ምቁር እዩ። ኩለን ተኣኻኺበን እየን ከዓ ዝፃወትኦ ማለት እዩ። ካብ ጎደቦ ንጎደቦ ዶ ይተኣኻኸባ ኸ? እወ፣ ካብ ጎደቦ ኩለን ንኣብነት ሕጂ ኣብ ዓድታት ሺመጃና ዘለዋ ዓድታት ብዙሓት እየን። እንተ መፂና ኣብ ጾሮና ዘለዋ ከባቢ ዓድታት ሲ ኣዝየን ብዙሓት እየን። ከባቢ ማይ ዓይኒ ዘለዋ እንተ መፂና፣ ከባቢ ደቀ ምሓረ ዘለዋ ዓድታት እንተ መፂና፣ ወይ ከባቢ ዓላ ሲ ኣዝየን ብዙሓት እየን። ተረዲእኽን ኣለኺ? ስለዚ እተን ጎደቦ ዓዲ ከምዚ፣ ዓዲ ከምዚ፣ ላዕላይ ገዛ፣ ታሕታይ ገዛ ገለ ተባሂሉ ኩለን ተኣኻኺበን እየን ዝፃወትኦ ነዚ ወግዒ እዚ ማለት እዩ። ብዙሓት እየን፣ ኣዝየን ብዙሓት እየን። ሽዑ ኣብ ንዓን ከምዚ ናይ በዓል ኣቡነ ኣንበስ ዝበልኩ ዓቢ ሸኻ፣ ገዳም ኣቡነ ኣንበስ ሸኻ እዩ። ክትሪኦ ከለኻ ኣዝዩ ልሙዕ እዩ። ተረዲእኽኒ? ማዕረ ቁመት ሰብኣይ ዝበፅሕ፣ እዚ ሰቲ ዝመስል ተኣሽሙ ዋዝዋዞ፣ ሳዕሪ ዋዝዋዞ ዝመስል ዝተፈላለየ ፅቡቕ ሳዕሪ ኣለዎ ኣብኡ። ተረዲእኽኒ? ምስኡ እናተዋዛወዛ እየን ዝፃወታ። ኩለን እተን ጎደቦ ናይተን ዓድታት ኣብኣ ወሪደን እየን ዝፃወታ ማለት እዩ። ስለዚ ከምኡ ማለት እዩ። ብሃገር ደረጃ ዓቢ ፌስታ እንዳኾነ ድኸይድ ዘሎ እዩ እዚ ክትብሎ ዝፀናሕካ። ወግዒ ትሕፀባ ዶ ዝበሃል ከ ኣሎ? ወግዒ ትሕፀባ ዶ? እወ፣ ወግዒ ትሕፀባ ሓደ ካብቲ ምቁር ወግዒ፣ ባህላዊ ወግዒ ናይ ደቂ ኣንስትዮና እዩ። እዚ ከዓ ኣብ ቅንያት በዓል ኣሸንዳ ወይ ድማ ቅንያት ሃንሰ መስቀለ እዩ ዝግበር። እዚ ወግዒ እዚ ካብ ዮሃንስ፣ ቅድሚ ዮሃንስ ሲ ሰሙን ዘሎ ማለት እዩ። እየን ዝፃወትኦ። ወግዒ ትሕፀባ ዶ ንግሆ፣ እወ፣ ንግሆ ተንሲአን ደቂ ኣንስትዮና ወግዒ ትሕፀባ ዶ እዩ ዝበሃል። ንግሆ ተንሲአን ናብ ኣብ ከባቢአን ዘሎ ሩባ ብምውራድ ወጋሕታ ማለት እዩ። ነብሰን ተሓፂበን እናደረፋ ከይደን እናደረፋ እየን ዝምለሳ። ኮበሮአን እናሃረማ፣ ንመስቀለይ፣ ንመስቀለይ ድርብ ኮበሮ ሓዛለይ፣ ሃንሰ መስቀለይ ጥቓ ጥቓ፣ ሃብኒ ሽቶለይ ክዕጠቓ፣ እቲ ናይቲ ቅንያት ደርፍታት ማለት እዩ። እናደረፋ እየን ትሕፀባ ዶ ኣብ ማይ ጎቆመን፣ ኣቲ ነደኢታየ ሰብ ዶ ወረደ ንማየ፣ እወ ጓለይ፣ ከምዚ ኸማይ ዝበለ እናተባሃለ ኣብዚ ቅንያት እዚአን ሽዑ እየን ዝደርፍኦ ማለት እዩ። ትፈልጥዮ ኢኺ ንስኺ። ስለዚ ሙሉእ ሰሙኑ እናተመላለሳ ወጋሕታ ወጋሕታ እናኸዳ ክሕፀባ እየን። ክንደይ መዓልቲ እየን ዝሕፀባ? ዳርጋ ሰሙን፣ ሰሙን መመላእታስ ከየቋረፃሲ ክሳብታ ናይ በዓል ተሰጋግር ይሕፀብኦ ማለት እዩ። ስለምንታይ ይሕፀባ እንድሕር ተልኪ፣ ምናልባት በቲ ሃይማኖታዊ ሸነኹ ካልእ ትርጉም ዘለዎ ክኸውን ይኽእል እዩ። በቲ ባህሊ ክንሪኦ ከለና ግን ምስ ንፅህናን ሓቅን ከምኡ ከዓ ፍትሕን ሰላምን ቅሳነትን ናይተን ደቂ ኣንስትዮ ዝተኣሳሰር፣ ምስ ኣእምሮአን ዝተኣሳሰር፣ ምስ ሰብኣውነተንን ክብረንን ከምኡ ድማ ሓፈሻዊ ኣካይደአን ዝገልፅ እዩ። ኩሉ እቲ ክዳነን፣ እቲ ዝብልኦ፣ እቲ ብህለአን ማለት እዩ፣ እቲ መዝሙረን፣ እቲ ተግባረን ንኩልንትነን ዝገልፅ ስለ ዝኾነ እየ ከምኡ ዝብለኪ ዘለኹ። ንፅህነን እዩ፣ እቲ ምሕፃብ ንፅህና፣ ነቲ ናተን ድንግልና ገለ እዩ ዝገልፅ ማለት እዩ። ሕጂ ከምዚታት ትርጉም እውን ኣለዎ ማለት። ስለዚ ብጣዕሚ እየን ብሓጎስ ዝፃወትኦ፣ ኣዝዩ መሳጢ እዩ። ኣብዚ ዝረሳዕኩልኪ ደቂ ተባዕትዮ ከዓ ተኣሽሙ ገብሩ እዮም። ክዳነን ይሓብኡለን እዮም። ኣራይ። ተሓፂብኪ ትፈልጢ ዲኺ ዮናን? ሕፀብ እባ፣ ተሓፂበ። እሞ ክዳን ኣይተሓባኣክን ገለ ከምኡ ዶ ይብሉ? ዋርድያ የውፃኒ ነይረን ኣነ ንእሽተይ ስለ ዝኾንኩ። ምዃን ንስኺ ኣብዛ ጸላም ጽርግያ በስመራ ስለ ዝዓበኺ። ኣስተማቒረ እየ ኣነ፣ ብኣብነት ሓጺረ እየ፣ ብምሉእ እቲ ደርፍታት ኣይርስዖን እየ ክሳብ ሕጂ። ስቲል ክምለሶ ከዓ ኣይጸልእን እየ። ትናፍቕዮ ዶ? እወ፣ ካብ ኢደይ ተመንጢለ ፈልጥ እየ። ኣብ ትሕቲ ንእሽተይ ጨዓ ኮፍ ኢለ ከለኹ ጋሻ ነይረ ሽዑ። እወ፣ ንእሽተይ ነይርኪ ቆልዓ። ክዳውንቲ። እወ። ኩለን እየን ክቕጥቅጣኒ መፅየን፣ ግን መን ከተርክበኒ? ይሃድም ኣለኹ ኣነ በዓልቲ ክዳን እየ። እወ። ኪዲ ውለድያ ተባሂለ። እወ። ድሓር እንታይ ትዕደያ በልየን ተባሂለ ተመሊሰ። ድሓር ተመሊሰ ናብአን፣ በቃ ኣብ ግብጃ ቀዳሞት መኣዲ ንዓኹም፣ ምሽ ኣብ ቅንያት ሃንሰ መስቀለ ንገብሮ ታሽሙ ኣሎ። በቃ እታ መኣዲ ቀዳምነት ንዓኹም፣ እንታይ ደይ ተመባፅዕና ሽዑ። ድሓር ክንደይ ተሰኪመ እየን ተመሊሰ እቲ ክዳን። ደሓን እቶም ደቂ ተባዕትዮ እውን ዘይርስዖ ፍሉይ ጣዕምታት ስለኒ ንዓይ፣ ፍሉይ ዝኽሪ ብዙሕ ነገራት እዩ ዝግበር። ደሓን ድሓር ምናልባት ተሓትኒ ትኾነ እንታይ ተሓትኒ ይፈልጥን። ብዝኾነ ግን ኣብዚ ቅንያት እዚ ሓደ ካብቲ ምቁር ወግዒ እውን፣ ካብቲ ተባሃግን ተሃራፍን ወግዕን እውን ሓደ እዚ እቲ ናይ ወግዒ ትሕጸባ ዶ እዩ። ደቂ ተባዕትዮ ከይዶም ናብቲ ሞሮር፣ ኣብቲ ከባቢአን ብስል ሰልዮም ከይዶም ማለት እዩ። ከይረኣዩ እናተሓብኡ ብገረብን ብኹርባን እምባን እንዳኸዱ። ኖ፣ ኖ፣ ክፍኣት ኣይኮነን። ክፍኣት ኣይኮነን። እዚ ደኣ ስምዕባ። ናይ ምስ ክፍኣት እያ ትቑጸር እምበር እዚኣሲ ጥራሕ ነብስኻ ኣብ ዲጋ ኣቲኻ ደኣ እሞ ክዳንካ ውሰድ። ምኽንያቱ ንደቂ ኣንስትዮና ሲ ተረዲእኽኒ ኣብቲ እዋንቲ ወግዒ ንእስነት ናይ መንእሰያት ናይ ፌስታ ስለ ዝኾነ፣ ሕጂ ከም ዝበልኩኹም ምስ ናጽነት ዝተኣሳሰር እውን ስለ ዝኾነ ነቶም ደቂ ተባዕትዮ እውን ዝለከመ ንኹላትና ዝለከመ እዩ። ብዝኾነ ከይዶም፣ ማለስ ብተፈጥሮ ወዲ ሰብሲ ዋላ ሪኦሞን ስለ ዘይፈልጡስ ሽዑ ንኽርእይወን እስኪ ከመይ ይመስላ ክርእይወን፣ ንጓል ክስተርእያ፣ መን ጎቢዛ ትኸውን፣ ገለ ሽፈን ተኸዲነን ጥራሕ እንከለዋ ዘይኮነሲ ክርእይወን ደሊ ወዲ ሰብ ብባህሪኡ ክስታይ እዩ። ሕጂ ጓል ንምንታይ ከምኡ ገብሩ እንድሕር ተኢልኪ፣ በቃ ኣካል ከምዚ ደሓር ምስ ተኣኻኸቡ ንሓድሕዶም ንጓል ኩስተ ርእያ፣ ንጓል እያ እገለ ርእያ፣ ንጓል ኩስተ ርእያ፣ በቃ። ከምኡ ንኽብሉ እዩ። ብኡ ከዋግዑ ዕላሎም ሲ ፀሓይ ንኽትዓርቦም ብዕላል። ከምኡ እዩ ማለት ነቲ ንእስነት ንኸስተማቕርዎ እዩ። ጓል ኩስተ ከምዚ ትመስል፣ ጓል ኩስተ ከምዚ ተበለት፣ ከምዚ ምስ ገበርና ጓል ኩስተ ኡይላ። ሕጂ ነዚታት እዮም ንኸስተማቕርዎ እዮም። መቐነዪ እዮም ዝረኽቦም፣ መቋሰኢ እዩ እቲ ቅንያት ኣውደ ዓመት። ክዳኖም ጠርኒፎም እኮ እዮም ዝወስዱለን፣ ትፈልጢ ዲኺ? ጥራሕ ዝባነን እየን እኮ ዝሕፀባ ዘለዋ። ኣኪቦም ይወስዱለን። ሕጂ ይወስዱለን ብኡ ገይሮም ጠፍኡ ማለት ከዓ ኣይኮነን። ልቦና ኣሎ። ይመልስዎ እዮም። ግን እንታይ ወኻዕኻዕ ንኽብሉ። እሰን ማዕረ ክንደይ ውጭጫ እቲ ተግባራተን እንታይ ኮን ይብላ ክርእይወን ገለ ብዙሕ ነገራት ኣሎ ማለት እዩ። ብዓብዩ ከዓ እቲ ፅባቐአን ንኸስተማቕሩ ከዓ፣ ከም ሰብ ከዓ ሕቡእ ነገር ክርእዩ ከዓ። ድሓር ከዓ ፅቡቕ፣ ወዲ ሃለቃ ሓወይ፣ ኣብዚኣ ንእሽተይ ስግር ድበልናያ ነገር ኣላ። ከምዚ ከይንሓልፎ መሻሎ ደሓን ዝኾነ መብርሂ ክንህብ ስለ ዝደለኹ እየ። ኣብ ናይ ኣቡነ ሊባኖስ ኢልካ ከማን ኣምፂኻዮ ፀኒሕካ። ዋላ ገራዙ ኣሸንዳ እኮ እየን ነዊሕ ሰቲ ዝመስል። መብዛሕትኡ ግዜስ ናይ ኣርገሀ እዩ መስለኒ ከማን ዝንስፈ። ጨዲደን እየን ክሳይ ዝገብራ። ጨዲደን እየን ዝገብራሉ። ምናልባት ኣባና ኣርገሀ ስለ ዝነበረ እየ። ኣብ ካልእ ከዓ ካልእ ክኸውን ይኽእል እዩ። ኣብዚ ዓጢቐ ንገብሮ እየን። እንታይ ምልክቱ፣ እንታይ መልእኽቲ እዩ ዘመሓላልፍ? እዚ ካብዚኣ ክሳብ ኣብዚኣ ዘላ ንገብራ። ካብ መዓንጠን ታሕትስ ይቕነቶ። እወ፣ ይቕነቶ እቲ ሰቲ። እንታይ መልእኽቲ እዩ ዘመሓላልፍ ሕጂ እሱ? እወ፣ ምናልባት ሕጂ እዚ ኣብ መዓንጠን ሸጥ ኣቢለን እየን ዝኣስረኦ። እወ፣ ምስታ ሕዛብ። ሰቲ፣ እወ፣ ምስ ሕዛበንስ ገጥ ኣቢለን እየን ዝኣስረኦ። ሕጂ ንምንታይ እየን ዝሰዓሪ? ሕጂ መልክዕ እንድዩ፣ መልክዕ ናተን እዩ። ሕጂ መልክዕ ናይቲ ወቕቲ ኢኻ። ተረዲእኽኒ? ኣብቲ እዋንቲስ ልዕሊ መዓረ ሰብኣይ እዩ ዝኸይድ እቲ ስታይለኪ፣ ኣብ ሻኻ እዩ ዝበቁል ሰቲ እዩ። ንዑ ጨዲደን ተርገሀ ዝበልክዮ፣ ጨዲደን ልክዕ ከምዚ ስታይ ገለ ጨዲደን ዝተሰመረ እዩ፣ ክፅብቕ መዓት እዩ። ምስ ሕዛበን ስታይ ይገብሮ። ሕጂ ንመልክዕ ናተንን ብመልክዕ ናይቲ ወቕቲ ንመልክዐን ንምግላፅ ስለ ዝኾነ፣ ንፅባቐአን ንምግላፅ ስለ ዝኾነ፣ ካብቲ ንመልክዐን ከዓ ዝያዳ ዘጉልሕ ነገር ስለ ዝኾነ፣ ንዝያዳ ከዓ ከምዚ ንራሕሲ፣ ንጥላለት፣ ከምዚ ንፅባቐ ናተን እዩ ዝገልፅ። ዋላ እቲ ዝጥቀማሉ ገልገለ መስቀለ ኣብ ርእሰን ዝገብርኦ ሰቲ ዝበልናዮ። ሕጂ ንሰን ርሑሳት ምዃነን ተረዲእኽኒ፣ ዘመርቲ ፋል ምዃነን፣ ዘመርቲ ናይ ሓጎስ ምዃነን፣ እቲ ቅንያት ከዓ ከምኡ ምዃኑ ንምግላፅ እዩ። ኪኑ ዝኸይድ ካልእ ምናልባት በቲ ካልእ ሸነኹ በዚ ናይ ሃይማኖት ካልእ ነገራት እውን ምስኡ ዝተሓዝ ናቱ ድሕሪ ባይታ ዝመፀ ነገራት ክህልዎ ይኽእል እዩ። ሕጂ በቲ ንሕና ንርድኦ ከም በዓል ኣደይ ግደይ ዝኣመሰላ ሓቲትና ዝረኸብናዮ፣ ቀጻሊ ኣብዚ ቀረባ ግዜ ሓቲትናየን እውን ኔርና። ከምኡ እሱ ደኣ መልክዕና ንጽባቄና ንጥቀመሉ ዝነበርናየን ኢለን እየን ዝዛረባ ማለት እዩ። ጽቡቕ። ስለዚ ንጥላለት፣ ንራሕሲ፣ ንናተን ብልጽግና ዝገልጽ እዩ ማለት እዩ። ጽቡቕ። ኣቐዲምካ ንእሽተይ ትንክፍ ኣቢልካለይ ጸኒሕካ። ሃንሰ መስቀል ክመጽእ ከሎሲ ብክልቲኡ ጾታ ዝግበር ምድላዋት ኣሎ ዶ? ንኣብነት ኣብዚ ናይ ጓቕ መኮ ክዳን ምምንጣል እንዳተሓጽባ ከለዋ ኣሎ ኢልካ ንጸኒሕካ። እወ። ብዓብዪ ኣብቲ ቅንያት ወግዒ ናይ ሃንሰ መስቀል ኸ ምድላዋት ናይ ደቂ ኣንስትዮን ናይ ተባዕትዮን ኣሎ ዶ? ኣብ መንጎ ክልቲኡ ዝግበር ጾታ? ኣዝዩ፣ ኣዝዩ ዓበይቲ ምድላዋት እዩ ዝግበር። እንታይ እንታይ እቲ ምድላዋት? ከምዚ ዝበልክዮ፣ ኣቐድም ኣቢልኪ እዚ ናይ ደብረ ታቦር ገለ ገለ ኢልኪ ክትጠቕሲ ጸኒሕኺ፣ ከምኡ ድማ ናይ ማርያ ዛርያ ክትብሊ ጸኒሕኺ። ደብረ ታቦርስ 13 ነሓሰ እዩ ብግእዝ እዩ ዝበዓል። ካብኡ ኣትሒዙ እቲ ናይ ምድላዋት ካብ ፍልሰታ ነሓሰ ዋላ 13 ነሓሰ? በቃ ካብ ብግእዝ። በቃ ካብቲ ቅንያት ናይ ፍልሰታ ዘሎ፣ እወ። ካብኡ ኣትሒዘን፣ እወ። እየን እቲ ምድላዋት ዝገብራ። ክልቲኦም ደቂ ተባዕትዮን ደቂ ኣንስትዮን ማለት እዩ። ኣብኡ ዝግበር ምድላዋት እንድሕር ደኣ ክንርኢ እንተፈቲና፣ ሓደ ብወገንተን ደቂ ኣንስትዮ ኩሕሊ ይደቁሳ። ሕራይ። ኩሕሊ ደቂሰን ይዳለዋሉ። ሕራይ። ምኽንያቱ ሓደ ካብ መመላኽዒታት ዝጥቀማሉ ስለ ዝኾነ። ካልእ ክዳን ይገዝኣ፣ ሓድሽ ክዳን እዩ ዝግዛእ። እወ። ሕዛብ የዳልዋ። እወ። ዝተፈላለየ ዕንቂ ከም ዕንቁ ባይረ ዝኣመሰለ ኣዝዩ ንመልክዐን ዝኹልዕ ማለት እዩ። እወ። ዘንጸባርቕ ዕንቂ፣ በናጅር፣ ሽልማት ማለት፣ እዚ ስልማት ናይ ኣካላተን ማለት እዩ። እወ። ጌጻጌጽ መመላኽዒታት ማለት እዩ። ኮታ ነታ ጎርዞ ጓል ኣንስተይቲ ክገልጽ ይኽእል እዩ ዝበሃል፣ ኩሎም እዚኦም ኣብ ምድላዋትን ኣብ ምጽፋፍን ትቕኒ። ሕራይ፣ ብወገን ደቂ ተባዕትዮ ኸ? ካልእ፣ እኽሊ እንዳወደሳ ኸኣ፣ ወዳዲሰን ከኣ ብውደሳ ኣኪበን ዝቕርቦ ኣለዋ። እዚ ሓደ ካብቲ ምድላዋት እዩ። ኦኬ። ብደቂ ተባዕትዮ ከኣ ኣለዎ ዝግበር ምድላዋት። ሓደ ሽጎም የዋድዱ። ሽጎም። ይቕሬታ፣ በትሮም የዋድዱ። ሕራይ። በትሮም ይጸርቡ። ሕራይ። ተረዲእኽኒ? ዕረርዋይ ዝበሃል በትሪ ኣሎ። ልክዕ ከምዚ ማለት ጻዕዳን ጸሊምን በትሮም ጠቢሶም ወይ ድማ ከይጠበሱ እውን ኣብኡ ከሎ በትሪ፣ ከመይ ዝበለ በትሪ፣ ሻፎ ክኸውን ይኽእል፣ ሻፎ። ጢላ ክኸውን ይኽእል፣ ብሓጺሩ ከመይ ዝበለ በትሪ ኣዋዲዶም የዳልዉ ማለት እዩ። ሽግ የዳልዉ ማለት እዩ። ሽግ ቆልቋል ክኸውን፣ ካብ ቆልቋል ዝተሰርሐ ክኸውን ይኽእል። እወ። ከምኡ ከዓ ካብ ታህሰስ ዝተዳለወ ክኸውን ይኽእል ከዓ። እወ። ንዑ ከዓ ሽግ የዳልዉ ማለት እዩ። ብዙሕ ሽግ ንእሽተይ ዓብዪ ገለገለ ኣሎ። ስለዚ ነዚ ከዓ የዳልዉ። ካልእ ሓድሽ ክዳን እውን ይግዝኣሎም እዩ። ገዓሶም ይከናኸኑ። እወ። ጠስሚ እንዳለኸዩ ይከናኸኑ እቶም ደቂ ተባዕትዮ። እቶም ደቂ ተባዕትዮ። ከምዚታት ዝኣመሰለ ዓበይቲ ምድላዋት ከዓ ከበሮ ከዓ ፀሓይ ይፅሎ። እወ። ዝያዳ እተን ደቂ ኣንስትዮ ገዛ ዝውዕላ ስለ ዝኾና ንሰን ፀሓይ ኣብ ደገ ውፅኤን ኣብቲ ቅርዓት ዓዲ ፀሓይ ክፅሎ ወይ ድማ ኣብ ገበላ ኣብ ዝባን ህድሞ ኣውፅኤን ፀሓይ ከም ዝፅሎ ይገብርኦ ማለት እዩ። ስለዚ ኣዝዩ ሰፊሕ ዝኾነ ምድላዋት እዩ ዝግበር ማለት እዩ። እወ። ኢቭን እቲ ዝበልኩኺ ዋላ ምውዳስ ኢለኪ ነይረ። እወ፣ ምውዳስ ሕጂ ምውዳስ ብኸመይ እዩ ዝግበር? እኽለ ማይ ንምእካብ እንድዩ ዝግበር። እወ። ስለዚ እቶም ደቂ ተባዕትዮ እውን ይውድሱ እዮም። ይሕግዝወን እዮም። ጥራይ ደቂ ኣንስትዮ ኣይኮናን ዝውድሳ። ክልቲኦም ተሓጋጊዞም ይውድሱ እዮም። ንሰን ብናተን ይውድሳ እየን፣ ንሶም ከዓ ይውድሱ እዮም። ሕጂ ኣብ ገለ ከባቢ ደቂ ተባዕትዮ ጥራሕ ክገብርዎ ክኾኑ ይኽእሉ እዮም። ኣብ ገለ ከባቢ ከዓ ደቂ ኣንስትዮ ጥራሕ ነቲ ናይ ምውዳስ መስርሕ የካይድኦ ክኾና ክኽእላ እየን። ስለዚ ብሓፈሻ ግን እቲ ናይ ምውዳስ መስርሕ ከዓ ኣካል ናይቲ ምድላዋት ስለ ዝኾነ ቅድሚ ዮሃንስ ዘላ መዓልቲ ንስዋ ዝኾኖም ነቲ ሓቢሮም ኣብኡ ዝቋደስዎ ቅጫን ሃንዛን ሓርጭ የዋፅኡ። እቲ ዘዋፅእዎ እንታይ እንድሕር ተልኪ ሓርጭ ኣሎ። ንስዋ ዝኸውን እኽሊ ዳጉሻ የዋፅኡ። ከም ዝበልኩ ንስንከት ከዓ ቅጫ ንቓተኛ ዝኾኖም ከዓ የዋፅኡ። እዋ። ብዙሕ ነገራት ኣሎ ማለት እዩ። ዋላ ሰልዲ እውን ይወሃቡ እዮም። ሰልዲ ከዓ ይወሃቡ እዮም፣ ይውድሱ እዮም። ይውድሳ እየን ከይደን ንሰብኡት ይውድሳ። እተን ደቂ ኣንስትዮ ብፍላይ ገዛ ገዛ ጥራሕ ኣይኮናን ዝውድሳ። ክውድሳ እንከለዋ ከመይ ገለ ዓይነት ዝኾነ ደርፍታት እንዳምፃ እየን። ፅቡቕ። መፂኻ ናብቲ ዝደለኾ፣ ሕጂ ናብቲ ደርፍታት ንእቶ። እንታይ ኢለን እየን ዝደርፋ? ሕጂ ገለ ንሰን ክውድሳ እንከለዋ፣ እዋ። ኣብ ክልቲኦም ንወድሰን ንወዳድሰን ኢለ፣ ንወድሰን ንወዳድሰን ኣበለዋ ንሰን፣ ንወድሰን ንወዳድሰን ኣበለዉ ንሶም፣ ንወድሰን ንወዳድሰን ኣበለዋ ንሰን ኢለን ኣብታ በሪ ናይታ ገዛ ወይ ድማ ኣብታ ልዳት ናይታ ገዛ ክኣትዋ እንከለዋ ከበሮ እናሃረማ ማለት እዩ፣ ወይ መተኣኻኸቢ እያ። መተኣኻኸቢ ይጥቀማ። ንዕንሲ ንመፀክን ኣለና ኢለን ከባቢ 20 ዝኾና ደቂ ኣንስትዮ ከም ብዝሒ ናይተን ጎደቦ ናይታ ዓዲ፣ ከከም ብዝሑ ከይደን ከበሮአን ሂር እንዳበላ ይውድሳ ማለት እዩ። ተዓፅዩ ተፀኒሕወን ካሊእ እዩ። ሰበይቲ ኣብ ውሽጢ ገዛ ካብ ውሽጢ ውሻጠ ክሳብ ትመፅእ ሂር ይብላ ኣብቲ ኣፍ ደገ ናይቲ ገዛ ኮይነን ይፃወታ ከበሮአን ሒዘን ማለት እዩ። ንወድሰን ንወዳድሰን ኣበለዋ ንሰን፣ ኣብቲ ዘንቢል ዘለየ ኣውፅእዮ ተሎ፣ ኣብቲ ቆፎ ዘለየ ኣውፅእዮ ተሎ ብላ። እወ፣ እቲ ካብቲ ክስታይሲ ኣውፅእ ሃብና ገለ ብላ። ኣብቲ ቆፎ ዘለየ ኣውፅእዮ ተሎ፣ ኣብቲ ዘንቢል ዘለየ ኣውፅእዮ ተሎ፣ ሃባና እምበር ምሃብ ዶ ነውሪ እዩ፣ ሃባና እምበር ምሃብ ዶ ነውሪ እዩ ይብላ። ኣምፅኣ እንተሂባተን ሽዑ ማእኸል የእትየን ገለ ዓይነት ደርፊ የሳዕስዓ፣ ይውድስኣ፣ ክብ የብላ። እንተዘይሂባተን ግን፣ እንጣጢዕ ቡቕላ ማይ ስዋ እየ ይብላ። ሳኻላ ኣልግብ። እዋ፣ እንዳፀረፍካ እዩ። እንዳፀረፋ በቃ። ብፀርፊ ገይረን ጭፍጭፍ ካልእ እውን ኣሎ። ጭፍጭፍ የብላ። እዚ ኣብ ደቂ ኣንስትዮ እዩ። ኣብ ደቂ ተባዕትዮ እንድሕር ተኸይድና ንሰን ማለት እዩ ባዕለን ተን ጎራዙ ገዛ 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 እንዳኸዳ ይውድሳ። ኣብ መንገዲ ዝረኸብኦ ሰብኣይ ናይቲ ዓዲ ይኸትርኦ፣ ይውድስኦ። ንወድሰን ንወዳድሰን ኣበይ ኣለዋ ንሰን ገለ ኣበይ ኣለዉ ንሶም እንዳበላ ይውድሳ። ኣያ ኩስቶ እንድሕር ኣያ ኩስቶ ኢለን ኣብ ማእኸል የእትየን እናሳዕሳዓ ይውድስኦ። እንተሂብወን ኣያ ኩስቶ ድርብ መረባዕ ትብሎ። እንተዘይሂብወን ከዓ ስባር እንቋቑሖ፣ ስባር እንቋቑሖ ኣያ ኩስቶ ተዓሪፋ ዘይትመልቆ ብሎ። ተረዲእኽኒ? ከመይ ዝበለ ደርፊ እየን ዝደርፋሉ? ሃሰስ እንደበሎ፣ ሃሰስ እንደበሎ እቲ ጅባኻ፣ ሃሰስ እንደበሎ፣ ሃሰስ እንደበሎ እቲ ጅባኻ ኣብሎ። ተረዲእኽኒ? ሞራይ ዝሞቆ እሱ ከዓ ሓደ ወናም እንተኮይኑ ከዓ ኣብ ማእኸል ኣትዩ ስዕስዕ ኣቢሉ እታ ዘላቶ ሂቡ ሽዑ ኣያ ኩስቶ ድርብ መረባዕቱ ብሎ። ኣያይ ወርቂ ሰዓቱ ዶ? ኣያይ ወርቂ ሰዓቱ። ብሩር መረባዕቱ። ብሩር መረባዕቱ ዋላ ድርብ መረባዕቱ፣ ድርብ ክልተ ማለት እዩ። ተረዲእኽኒ ኣለኺ? ስለዚ ወናኒ ከምኡ ካብሎ ኣለዋ። ፅቡቕ ፋል እዩ። እወ፣ ፅቡቕ ፋል እዩ። የህብትሞ ኣለዋ። ክብ ንስኻ ከምዚ ኢኻ እየን ዝብልኦ ዘለዋ። ተዘይሂብወን ከዓ ከም ዝበልኩ ሃሰስ እንደበሎ ይበሃል ማለት እዩ። እንታይ ደኣ? ኣብዚ እንድሕር ምሃብ ዝኣበየት ኣደ ኣላ፣ ዒትሮኣ ዝሰብርኣ፣ መጎጎ ዝሰብራ፣ ገለገለ ከዓ ኣለዋ። ገለ ከዓ ይበሃላን እየን። ከም ንቡር እያ ትቕበሎ፣ ተዘይሂባተን። ተዘይሂባተን ዶ? ተዘይሂባተን። እወ፣ ሕጂ ክስታይ እንድዩ፣ ምናልባት ዘይክፀንሓ እውን ይኽእል እዩ። ሕጂ እንታይ ኢላ ተናሲሓ ኣቀባጢራ ተፋንወን? ሕጂ ገለ ንፉዓት ኣዴታት ኣለዋ፣ እዘን ደቀይ ተመለሳኒ ትብለን፣ ተረዲእኽኒ? ደሓን ተመለሳ፣ ዋላ ናይ ምሸት ተመለሳ፣ ወይ ንፅባሕ ናይ ንግሆ ተመለሳ፣ ክህበክን እየ እዘን ደቀይ ኢላ መሪቓ ገለ ከምዚ ብቕብጥሮት፣ ብጥዑም መልሓስ፣ እዋ። ብጥዑም መልሓስ ትሰደን። ሕጂ ክጭፍጭፋ ክፀርፋ ዝሓሰባ ኣውፅእዮ ተሎ እንዳበላ ትም ኢለን ናብ ካልእ ገዛ ናብቲ ጎረቤት ዘለኻ ይቕፅላ ከምኡ እንዳበላ ማለት እዩ። ሕጂ ኣብዚ እንታይ ኣሎ መስለኪ? ሕጂ ኩሉ ሓደ ማለት ኣይኮነን። ኣብ ገለ ከባቢ ተረዲእኽኒ መጎጎአን ይሰብራለን፣ መቑሎአን ይድርብያለን፣ ጀበነን ይሰብራለን እኮ ኮና እየን። ተረዲእኽኒ? ግን ኣብቲ ዝሰፍሐ ክትሪኦ ከለኻ ግን ተፃሪፈን እየን ትኸዳ። ከምዚ ዘይትህብ፣ ከምዚ ድኻ ጠማዕ ዝዓይነቱ ገለ ከምኡ ዓይነት ዝመስል ደርፍታት ብሓፂሩ ሲ በቃ ኣይትህብን እያ፣ በቃ እያ ገለ ዝዓይነቱ ፀርፍታት ንዑ ዝውክል ደርፍታት ደሪፈናላ ይኸዳ ማለት እዩ። ሕጂ ብዙሕ እቲ ደርፍታት ንሰን ዝብልኦ። ስለዚ እቲ ትርጉም እቲ ዛንታ ስለ ዘገድሰና ግን ከምዚ ይገብራ ማለት እዩ። ፅቡቕ። ሕራይ ገለ ካብ ግጥምታት ናይ ሆየ ሆየ ትዝክሮ ነገር እንድሕር ኣሎ፣ ዋላ እስኻ ኣስተማቒርካዮ ኢኻ፣ ብኡ ኢኻ ሓሊፍካ ሓቀይ? እወ፣ ሆየ ይብል ነይረ። እዋ፣ ብስርዓት። ብጣዕሚ። ንሕና ዳ ሆየ፣ ዋላ ዝበዝሐ መንእሰይ ናይ ኤርትራ እኮ ሆየ ዘይብል ኣይነበረን። ማሲ፣ ስቲል ኣሎ። ዋላ ክቡራት ተዓዘብቲ፣ ማሲ ኩሉ ሲ ዝዕዘበና ዘሎ ሰብ ሲ፣ እቲ ኩሉ ብዳርጋ ብሆየ ሆየ ዝሓለፈ ሰብ እዩ። ወግዒ ሆየ ሆየ ንባዕሉ ኣብዚ ቅንያት ሃንስ መስቀለ ካብ ኣባ ኣብርሃም ጀሚሩ እዩ ዝካየድ። ተረዲእኽኒ? ኣባ ኣብርሃም ኣሎ፣ ሃንሰ መስቀል ኣሎ፣ ብድሕሪኡ ኸዓ ኣብ መወዳእታ ኸዓ መስቀል ኣሎ ማለት እዩ። ሕጂ ኣብዚ ሰለስቲኡ ክቡር በዓላትና ወይ ኣውደ ኣመትና ሆየ ሆየ ይበሃል እዩ። ንባዕሉ ክንዲ ገለ ዝኾነ ወግዒ ማለት እዩ። ሆየ ሆየ ኣወዳት እዮም ዝብልዎ። ከምቲ ንፈልጦ ኣወዳት እዮም ሆየ ዝብሉ። እቲ ብኣግኡ ተቐሪቡ ዝፀንሐ ቆልቋል ሽክ ወይ ድማ ታህሰስ ኣብቲ ሽዑ መዓልቲ ማለት እዩ። እቶም ኣጓዝ ናይቲ ዓዲ ማለት እዩ ተሰሪዖም ሆየ ሆየ እንዳበሉ ብጥዑም ዝኾነ ሰሓቢ ናይ ሆየ ሆየ መዝሙር ማለት እዩ ደርፍታት እናደረፉ ብኣዝዩ ሓደ ንፉዕ ከራራይ እናተመርሑ ወይ እናተቐለሱ ናብቲ ኣብ ከባቢኦም ዘሎ ታቦት ናይቲ ዓዲ ከይዶም ሰለስተ ግዜ እዮም ዝኳለልዎ። ወይ ድማ ኣብቲ ማእኸል ዓዲ ተሃልዩ እቲ ታቦት ነቲ ታቦት ይኳለሉ። ታቦት እንተዘይሃልዩ ርሑቕ እንድሕር ተኮይኑ እቲ ታቦት ወይ ቤተክርስትያን ናይቲ ዓዲ ማለት እየ። እንድሕር እቲ ቤተክርስትያን ዘይብሎም ተኮይኑ እቶም ጎደቦ ዓዲ ኣብ ካልእ ጎደቦ ክኸውን ይኽእል እቲ ቤተክርስትያን ዘይብሎም እንተ ደኣ ኮይኑ ንሓደ ብርኽ ዝበለ ኣብቲ ዓዲ ንሓደ ኩርባ ወይ እምባ ንዕኡ ሰለስተ ግዜ ከም ቤተክርስትያን ማለት እዩ ሰለስተ ግዜ ይኳለልዎ ማለት እዩ። ኣዝዩ ስሙር እዩ እቲ ድምፆም፣ ስሙር እዩ እቲ ድምፆም፣ እቲ መዝሙሮም ማለት እዩ። ስሙር እዩ ከዓ እቲ መስርዖም። ካብ መስመሩ ዝወፅእ የለን። ልክዕ ከምዚ ናይ ሰራዊት ተርከም ዓተር ተሰሪዑ እዩ ዝኸይድ ማለት እዩ። ተረዲእኽኒ? ሕጂ ናቱ ትርጉም እውን ኣለዎ። ስለምንታይ እዮም ሰለስተ ግዜ ንታቦት ዝኳለሉ እንድሕር ተልኪ ምስ እምነት ዝተኣሳሰር ሰለስተ ስላሴ ካልእ ነገራት ክህልዎ ይኽእል ይኸውን። ካልእ እቲ ስሙር መልክዖም ከዓ ንሓድነቶም፣ ንፍቕሮም፣ ንናቶም ሓይሊ፣ ሓድነት ዝገልፅ እዩ። ፅቡቕ። እቲ መስርዕ ማለት እዩ። ስለዚ ወግዒ ሆየ ሆየ ምሉእ ቅንያቱ ካብ ኣባ ኣብርሃም ጀሚርካ ክሳብ መስቀል ብከምዚ ኣገባብ ይካየድ ማለት እዩ። ሕጂ እዚ ሆየ ሆየ ነቲ ቤተክርስትያን ሰለስተ ግዜ እቶም ኣጓዝ ሆየ ሆየ ኢሎም ምስ መፁ ናበይ እዮም ዝምለሱ እንተ ደኣ ኢልክኒ ካብቲ ቤተክርስትያን ናብቲ ኣብቲ ዓዲ ክፃወትሉ ማእከላይ ዝኾነ ቦታ ዝሓረይዎ ቦታ ማለት እዩ። ከብዲ ዓዲ ወይ ቅርዓት ዓዲ ናብኡ ተመሊስ ናብኡ እዮም ዝምለሱ ሆየ እንዳበሉ ካብቲ ቤተክርስትያን ተጠውዮም ማለት እዩ። ሽጎም ኣብሪሆም ብምሉእ እቲ ሆየ ሆየ ዝብልሉ ዝነበሩ ሽካ ኣብቲ ናይቲ ጓይላ ኣብ ሓደ መፅዮም ይኹምርዎ ማለት እዩ። ኣብኣ ከዓ ጓይላ ክፃወቱ ይሓድሩ ማለት እዩ። ሕጂ ንሶም ሆየ እንዳበሉ ካብቲ ቤተክርስትያን ክምለሱ ከለዉ እተን ደቂ ኣንስትዮ ከዓ ንሰን ከዓ ተቐሪበን ይፀንሓኡ ማለት እዩ። ከበሮአን ሒዘን ክመፁ ከለዉ ክምለሱ ከለዉ ከዓ ኣብሪሆም ብሽጎም እየ ደርጋዕ ክብሉ ከሪሞም እየ ገለ እንዳበላ ይቕበልኦም እየን። ብደርፊ እዩ እዚ። ብደርፊ እወ። ብደርፊ እየን ዝቕበልኦም። ተረዲእኽኒ? ካልእ ከዓ ኣልገበ ቢለን ምስኡ ዝተፈላለየ ንሓድነቶም፣ ንፍቕሮም፣ ንፅባቐኦም ዝገልፅ ደርፍታት ይደርፋ እየን። ሰስኑ ሰስኑ ሽሕን ዋልታን ኩኑ ኣንታ ዝዓድና ከየኣትዋ ጓና። እቲ ዜማ ትፈልጥዮ ኢኺ። ሰስኑ ሰስኑ እንቃዕ ጣፍኩኑ ኣታ ዝዓድና እስከየኣትዋ ጓና። ሰስኑ ሰስኑ እንቃዕ ጣፍኩኑ ኣታ ዝዓድ ኣታ ዛባይቶና እስከየኣትዋ ጓና። ዝለለታ ዝለልኮታ ዝለልኮታ ፍልሐለው ባይታ ዝለል ወዲ ዝለል ወዲ ዝለል ወዲ ፍልሐ እንዳበላ ዝለልየ እንዳበላ ኣታ ንፃወት ንፃወት ዓለም ፅላሎት እየ ንፃወት እሞ ንተሓዋወስ እየ ዘበን ክምለስ እየ ዝኣመሰለ ደርፍታት ይደርፋ። ንባዕሉ ንሰን ምሽ ኣብኡ ፀኒሐን ኣለዋ። ብድሕሪ እዚ ኢድ ንኢድ ተተሓሒዞም ከዓ ተሓምበለ። ተሓምበለ ዝፃወቱ። ተሓምበለ ተሓምበለ ከምዚኣ ኢልና ብሓባር ኣይንፈላለ። ተሓምበለ ተሓምበለ ከምዚኣ ኢልና ንሓዋሩስ ኣይንፈላለ እንዳበሉ ተረዲእኽኒ? ክሳብ ኣውርስ ዝበሃል ኣሎ ማዓንጦም ሒዞም ተረዲእኽኒ ኣለኺ? ኣውርስ ኣውርስ እንዳበሉ ክሳብ እታ ስብራ ድርብ ማለት እዩ። ነዊሕ እቲ ስታይ ገለ ይፃወቱ ማለት እዩ። ስለዚ ንዓለም ከዓ ወጋሕ ፈታሕ እዮም ዘብልዎ ንዓለም። እዚ መጀመሪ እዩ። ክቕበልኦም ከለዋ እየ ዝብለኪ ዘለኹ። ትሕዝኒ ኣለኺ ዮናን? ከምዚ እንዳበላ ይቕበልኦም ተታሒዞም ኢድ ንኢድ ከምዚኣ ብሰንሰለት እዮም ከዓ ዝኸዱ። ብዙርያ ከምዚኣ ኢሎም እዮም ተሓምበለ ዝብሉ። ተሓምበለ ኣብዚ ክንገልፃ ግቡእ እዩ። ተሓምበለ ኣነ ኣዝየ እየ ዝፈትዋ። ምክንያቱ ኣነ ጥራሕ ዘይኮንኩ ማለተይስ ብሓፈሻ ኩሉ ሰብ ግን ትርጉም ኣለዋ እታ ተሓምበለ። ኢድ ንኢድ ተተሓሒዞም እዮም ጓሎም ወዶም ብሕብረት ዝፃወትዎ። እዚ ከዓ ንፅንዓቶም ንሓድነቶም ከምቲ ዝበልኩኺ ንምትሕቁቋፎም ዝገልፅ እዩ። ተረዲእኽኒ ኣለኺ? ስለዚ ቀላል ነገር ኣይኮነትን። ንሕና እኮ ብሓደ ንሕምበል ዝነበርና ኢና እንተኢልካስ ትርጉም ኣላታ ማለት እዩ። ትርጉም ኣለዎ እቲ ዘረባ። ብሓደ ኢና ንሕምበል፣ ደቂ ሓደ ቅርዓት ኢና፣ ደቂ ሓደ ባይቶ፣ ደቂ ሓንቲ ዓይኒ ማይ ዝበሃል ኣዘራርባ። ከምኡ እዩ፣ ከምኡ ኢና ንሕና እንተኢልናስ ከምኡ ኢና ማለት እዩ። ህዝቢ ኤርትራስ ከምኡ እዩ ንብል ምሽ፣ ሓደ ሓደ እዋን ሕብረተሰብ ኤርትራ ንብል ምሽ፣ ጓሉ ወዱ ከምኡ እዩ ማለት እዩ። ሕጂ ካብዚ ስለ ዝብገስ እቲ ምስጢር ፅንዓትን ሓይልን ናይዚ ሃገር እውን እኮ ኣነ ክሪኦ እንከለኹ ማለት እዩ ውፅኢት ናቱ እዩ። ተሓምበለ። ሕጂ ከምዚኣ ኢሎም ብድሕሪ እዚ ናበይ ሰግሩ? ናብቲ ሙሉእ ለይቲ ተዳልዮምሉ ዘለዉ ጓይላ ይሰግሩ ይፃወቱ ማለት እዩ። ክሳብ ወጋሕ ፈታሕ ሰዓት 5 ሰዓት 6 ናይ ወጋሕታ ይፃወቱ ማለት እዩ። ብሓባር ኮይኖም ኣብኣ ሰብኣዮም ሰበይቶም ዋላ ዓበይቲ ሰብኡት ኣብኡ እዮም ዝሓድሩ። በቃ ፍሉይ ሳዕስዒት እዩ ዘለዎ ማለት እዩ። ጓሎም ወዶም ኣብኣ ሓቢሮም ክፃወቱ ይሓድሩ ማለት እዩ። ንእስነት ከዓ እንታይ ኣለዋ እንዳበሉ ዘይዚኣ እንዳኣላ ፍቅሪ እንዳኣሉ ትርፋ እንዳበሉ ይብለፁላ ማለት እዩ። ብከምዚ ክፃወቱ ይሓድሩ ማለት እዩ። ስለዚ እቲ ንወድሰን ንወዳድሰን ኢሎም ክልቲኦም ደቂ ተባዕትዮ ይኹኑ ደቂ ኣንስትዮ ብዘየገድስ ዝኣከብዎ ዘዋፅእዎ እኽለ ማይ ኣብኡ ድቋ ስዋ ዓፍዓፍ ዝብል ከመይ ዝበለ ስዋ ተፀሚቑ ኣሎ። ሽዑ እዮም ክሰትይዎ ዝሓድሩ ዋንጫኦም ሒዞም እናተቐባበሉ ኣብቲ ጓይላ ተረዲእኽኒ በቃ ዓለም ፅላሎት እንዳበሉ ንእስነት ከደት እየ፣ ንእስነት ከደት እየ፣ ከምዚኣ እናበለት እየ፣ ከምዚኣ እየ፣ ንእስነት ከደት እየ፣ ከምዚኣ እናበለት እየ፣ ከምዚኣ እየ እናበሉ ኣታ ንፃወት ንፃወት እየ ዓለም ፅላሎት እየ እንዳበሉ ኣብዚኣ ሙሉእ ለይቲ ተቆነንዮ ህልም ዝበለ እናበሉ ተረዲእኽኒ። ኣነ ሰለል ንዓደይ ሰለል ንዓደይ ሰለል በል ወይኖ ዝበሃል ፀወታታት ኣሎ። ኣብዚኣ ይፃወቱ ነቲ ዘዋፅእዎ። እዚ ሕጂ ሰለል በል ትብሎ ዘለኻ ኣከል ተሓምበለ እዩ። እቲ ጓይላ እምበር እቲ ተሓምበለ መጀመርታ ካብ ቤተክርስትያን ክምለሱ ከለዉ ምሽ ይፃወቶ እየ ኢለኪ ዮናን ሓፍተይ። ድሕሪኡ ዘሎ እቲ ጓይላ ይቕፅል እዩ። እሱ ከም መቐበሊ እየን ዝጥቀማሉ እቲ ዝበልኩኺ። ተረዲእኽኒ? ሰስኑ ሰስኑ እንዳበላ ምሽ ተቐቢለኖም ሽዑ ተሓምበለ ምሽ ኢሎም መወዳእታ ሽዑ ጓይላ ኣቦ ጓይላ ይመርፁ ከፃውቶም ዝሓድር ማለት እዩ። ከበሮ ብስርዓት ይዕደል። እቲ ፀሓይ ክፅሎ ብቁንያቱ ዝቐነየ ኢለኪ። ከበሮ ተዓዲሉ ብወግዒ ማለት ሰለስተ ከበሮ ሰለስተ ሃረምቲ ወናማት ከበሮ በብእብረ እንዳተፃወቱ ኣቦ ጓይላ በብእብረ እናፃወተን ወጋሕ ፈታሕ የብላ። ሕጂ እዚ ደርፍታት እዚ ዝብለኪ ዘለኹ በዓል ሰለል በል ወይኖ ኣብዚ ይፅወት ማለት እዩ። በቃ እንታይ ኣለዋ ዓለም ንፃወት በቃ እታ ንፃወት ንፃወት ዓለም ፅላሎት በቃ ከምዚኣ እንዳበሉ ንመሬት የውግሕዋ። በቃ ይሕጎሱን ይፍስሁን ነይሮም። ፅቡቅ። ሕጂ እውን ኣሎ። ኣሎ። ነይሮም ጥራሕ ዘይኮነ ክቕፅል እውን። ኣሎ። ክቕፅል እውን እወ። እወ ግን ከምዚ ዝበልናዮ ምትንኻፋት ኣይተርፍን እዩ። ፅልዋ ናይ ምዕባለ ፅልዋ ናይ ቴክኖሎጂ ስለ ዘሎ እቲ ገጠራትና እውን እቲ ባህልና ብፍላይ እቲ ገጠራትና ማለት እዩ ከምዚ ዘይተናኸፎ ኣይኮነን። ስለዚ ከምኡታት ስለ ዘሎ ምናልባት ቁሩብ እቲ ሰብ ክነቕሓሉ ኣለዎ ትብሎ ነገራት እዩ። ስለዚ ከምዚ እዩ ነይሩ ክብለኪ ይኽእል ማለት እዩ። ፅቡቅ። ደሓን ከማኹም ይብዝሕልና ኢለካ መጀመርታ ንዝያዳ ንቐፃልነቱን ንምዕቃብን እውን ሓላፍነት ይሰማዓኩም ንስኹም። ወቕቲ መስከረም እንታይ እያ ትመስል ወዲ ሃለቃ ሓወይ? ኣብዚ ቅንያት ናይ መስቀል ሓፀ ትቕልቀል ዑፍ ከኣ ኣላ፣ ጥዑምን ፍሉይን ድምፂ ዘለዋ። እንታይ እያ ትበሃል እታ ዑፍ? መን ኢኹም ኢልኪ? እዋ ኣብ መንጎ ዕላል ከም ገለ ሕልፍ ክብል ሰምዓ እሞ ካባኻትኩም ከዓ መብርሂ ይደልየላ። ፅቡቅ ሕቶ እዩ። ብዝኾነ ቅንያት ሃንሰ መስቀል ክቕልቀል እንከሎስ ከመይ እዩ ዝመስል እንድኺልኪ? ወቕቲ መስከረምስ ብሓፈሻ ሲ ካብተን ካልኦት ወቕትታት ዝፈልያስ እንታይ እዩ? ከመይ እያ ትመስል ትመልክዓ ገለስ? ኣዝያ ፅብቕቲ ሕቶ እያ። ዝገርመኪ ኣነ መስከረም ካብተን ዝፈትወን ወቕትታትና ሓንቲ እያ። ብጣዕሚ እያ ደስ ተብለካ። ከምዚ ቅንያት ደስ ደስ እየ፣ ቅንያት ሓጎስ እዩ ገለ ክብለኪ ምሽ ፀኒሐ። ብጥቕልል ዝበለ ከምኡ እያ። ተስፋ፣ ጩራ ተስፋ ዝረኣየሉ፣ እዚ ቅንያት እዚ፣ እዚ ወቕቲ እዚ፣ እቲ ምስላ ንክገልጽ ስለ ዝደለኹ እየ። ሰብ እንታይ ከም ዝኾነ ይሕጎስ ኣብዚ ቅንያት እዚ። ምስሊ ናይ ሰባት ንባዕሉ ካብተን ተን ጎራዙና ቅንያት ኣሸንዳ ዝበልኩ ኣብዚ ቅንያት እዚ እውን ምስሊ ደቂ ኣንስትዮና እውን ጠቕሊሉ እዩ ይቕየር። ምስሊ መሬትና እውን ጠቕሊሉ እዩ ዝቕየር። መሬት ብዕምበባታት ገልገለ መስቀለ፣ ዝተፈላለዩ ዓይነት ዕምበባታት ማለት እዩ። ዝተፈላለዩ ዓይነት ሳዕሪ ከም በዓል ዋዝዋዞ በልዮ፣ በዓል ሮማዲ በልዮ፣ ካልእ ዓይነት ደሓን ዝተፈላለዩ ዓይነት ሳዕሪ ኣለዉ። ጣፍጣፎ በልዮ፣ ገለ በልዮ፣ ገለ በልዮ፣ ናብ ሓምላይ ትቕየር። ዝተፈላለዩ ኣግራብ የጉላዕልዑ። ወሓይዛት ሓፍ ይብሉ፣ ካብ ሓርየት ናብ ዛራ ይቕየሩ። ተረዲእኽኒ? እወ፣ ሓቂቕ ይኸውን ማይ ማለት እዩ። ንባዕሉ ዝተፈላለዩ ጨና መሮር ከዓ ይቕልቀሉ፣ ዝያዳ ከዓ ሽዑ ዝያዳ የጉልዓልዑን ይፍስሁን ማለት እዩ። ይረኣዩ ብብዝሒ ከም ጨና ኣረጊት፣ ጨና ሽላን፣ ጨና ጨሞር፣ ገለ ዝኣመሰሉ ብዙሓት ዓይነት ጨናታት ኣለዉ። ጎራዙና ንዐን እየን ዝልከያ። ካብ ኩሉ ተፈጥራዊ፣ ባህርያዊ፣ ካብ ባህርያዊ መማላኽዒ እየን ዝጥቀማ። ካብ ገልገለ መስቀለ ጀሚርኪ እቲ ምሽልላም ማለት እዩ። ከም ሻምቦ እየን ዝጥቀማሉ ንዕኡ ማለት ነቲ ጨና መሮ፣ ጨና ሽላን ዝተፈላለዩ ዓይነት ጨናታት። ስለዚ ዝተፈላለዩ ዓይነት ጨናታት ይቕልቀሉ። ጓሶት ዝበልዕዎ ከ ኣለዉ። ኣብ መንጎ ኣትየካ፣ ኣብ መንጎ። ሸዊት ጓሶት ዝበሃል ከ ኣሎ። እሱ ብተፈጥሮ ዝበቁል እዩ ንሱ ኸዓ። ሸዊት ጓሶት ተባሂሉ ይፅዋዕ። ካልእ ኸዓ ንባዕሉ ሸዊት ዕፉን፣ ሸዊት ባልደንጓ፣ ሸዊት ዓይኒ ዓተር፣ ሸዊት ሰበረ ኸዓ ዝፈርየሉ ወይ ድማ ኣብቲ ሽዑ እዋን ዝረኣየሉ እዩ። ተረዲእኽኒ? ናብ ሸዊት ዝበቕዓሉ ወይ ዝበፅሓሉ እዩ። ሸዊት ስገም ከዓ ዝሕሰየሉ እዩ። ካልእ እውን እንስሳታት፣ ጥሪት ንባዕለን ከዓ ኣዝዩ እቲ ወቕቲ ደስ ኢልወን ኣብታይ ዘዕንድራሉ፣ ከብትን ጠልበጊዕን፣ ከብቲ እምባሕ እምባሕ ዝብላሉ፣ ጠልበጊዕ ኣዝዩ ደስ ዝብለን ነብሰን ዝልውጣሉ፣ ኣቡዑር ከዓ ብፅጋብ መሬት እናፃሕተሩ ብፅጋብ ዝስርነቑሉ፣ ከምኡ እውን ዝተፈላለየ ዓይነት ኣዕዋፍ ማለት እዩ። ኣዕዋፍ መሮር ከዓ ዝቕልቀላሉ እዩ። ከም ናብታ ሕቶ ክመፅእ፣ ከም በዓል ዛግራ፣ ቆቋሕ፣ ከም በዓል ብርንሂጎ፣ ኩምብራዛ፣ ስርኒሕ ገለ ዝበሃላ፣ ባሪቶ፣ ዋሪ ዝኣመሰላ ኣብዚ ቅንያት እዚ፣ ብዚ ሰዓት እዚ ከዓ ይቀላቀላ ማለት እዩ። ተረዲእኽኒ? ዝተፈላለየ ዓይነት ኣዕዋፍ ማለት እዩ። ሕጂ እታ ዝበልክኒ ጥዑም ድምፃስ ትቕልቀል ዑፍ ኣላ ይበሃል ኣብ ቅንያት ሃንሰ መስቀለ ኢልኪ። ሃርሃረት እያ ትበሃል እታ ዑፍ። መን ትበሃል? ሃርሃረት። ሃርሃሪ እዩ ድምፃ ከም ስሙ። ድምፃ ፍሉይ ቃና እዩ ዘለዎ። ኣብ ሽዑ ወቕቲ ጥራይ ድያ ትመፅእ? ዋላ ኣብ ካልእ ወቕትታት ትረአ እኳ እንተኾነት፣ ዝያዳ ግን ሽዑ እያ ድምፃ ዝስማዕን ብፍሉይ እትዝምርን እትቕልቀልን ማለት እዩ። ስለዚ ሃርሃረት ብጣዕሚ ጥዑም ድምፂ፣ ኣብዚ እዝንኻ ስቱኽቱኽ ዝብል ድምፂ እዩ ዘለዋ። ድምፂ ሃርሃረት ኣዝዩ ጥዑም እዩ ንክትሰምዖ ማለት እዩ። በዓል ጩሪ ገበላ እውን ይቕልቀላ ከይተረፋ፣ ዝተፈላለየ ዓይነት ጨራሩ። ስለዚ መዝሙረን ዘስምዓሉ፣ ደስ ኢልወን ኣብ ልዕሊ ኣግራብ ኮይነን ከዓ ሰይሰይ ዝብላሉ እዩ እዚ ወቕቲ እዚ ማለት እዩ። ስለዚ ኮታ ትርኢት ናይ መሬት ከዓ ዝልወጠሉን ከምኡ ቅንያት ናይ ወኻዕታን ቅንያት ናይ ሓጎስን እዩ እዚ ወቕቲ እዚ ማለት እዩ። ፅቡቅ። እስከ ብውልቅኻ ክመፀካ ወዲ ሃለቃ ሓወይ፣ ዕድመ ጉስነት ኣሕሊፍካ ዶ? ንዝተወሰነ እዋን እዩ። እንታይ ኣስተማቒርካ ኣብኡ? ሕጂ ብፍላይ ከዓ ኣብዚ ቅንያት እዚ ጓሶት ዝበልዕዎ ነገራት ኣሎ ኢለካ ዓንተወይ። ሕጂ ኣነ ከይጠቐስኩ ከለኹ እስከ ብኣኹም ዝነበረ እንታይ ነይሩ? ሕጂ ካብቲ ዝናፍቆ ህይወት እዩ። ፅቡቅ፣ ዋ። ብጣዕሚ ኣብ ጉስነት ኣዝዩ ሓፂር እዋን እኳ ኣዝዩ ዝፍቀዳ ሒደት ዓመታት እኳ እንተረኣኽዎ ወይ ድማ እንተስተማቐርክዎ፣ በቃ ካብቲ ኣዝዩ ደስ ዝብለኒ ዓለም ግን ከዓ ክምለሶ ዝብህግ በቃ ግን ከኣ እንድዒ ከምዚ ክኾነለይ ይኽእል ድዩ ኣይኮነለይን ኢልካ ተኣሽሙ ትገብሮ፣ ግን ኣብ ካልእ ዓለም ስለ ዝኣተኻ ክኸውን ይኽእል እዩ። ንጹህ ዓለም እዩ ክነግረኪ ህይወት ጉስነት። ኣብኡ ሓቂ ኣሎ፣ ኣብኡ ቅንዕና ኣሎ፣ ኣብኡ ህይወት ግርህና ኣሎ፣ ምትሕግጋዝ ኣሎ ንሓድሕድካ። ፍሉይ ተዘካሪ ዝኾነ ጸወታታት ኣሎ ኣብቲ መሮር። ተረዲእኽኒ? ሸዊት ጓሶት እናበላዕኻ፣ ኣሽንጦ ዝበሃል ኣሎ፣ ዓንቋ ዝበሃል ኣሎ፣ ተረዲእኽኒ? ኣፍዕቾ ዝበሃል ኣሎ እናኳዓትካ፣ ንዕኡ ተረዲእኽኒ ኣለኺ? ካልእ እውን ቋሩፍ መሮር ዝበሃል ኣሎ፣ ንዕኡ እናበላዕኻ፣ ዋላ እንጀራ እንተዘይሃሊካ እውንሲ ብኡ ተዓንጊልካ ትውዕለሉ እኳ እዩ። ሳዳ ዝበሃል ኣሎ፣ ኩዒትካ ተውፅእ ከም በዓል ዓንቋ፣ ኣሽንጦ፣ ኣፍዕቾ፣ ገለገለ ዝበልኩኺ ማለት እዩ። እዚኦም ኣሽንጦ ድዩ ዋላ ሽምጦ? ኣሽንጦ። ኣሽንጦ። ኣሽንጦ እዩ ካብ ቦታ ናብ ቦታ ፈላለዩ። እወ፣ ክፈላለ ይኽእል ይኸውን። ተረዲእኽኒ ኣለኺ? ግን ደሓን ኣሽንጦ እዩ ዝበሃል። በቃ ብቆፅሊ ሃምባ ሃምቦ ተሃሰስን እንዳተዋቃዕኻ፣ ብዙሕ ነገር ኣብኡ ትፃወቶ ፀወታታት እውን ኣሎ፣ ፀወታ ጓሶት። ተረዲእኽኒ ኣለኺ? ካብ ዘርዓይ እውን ሽዑ ስዕርፍ ተብል ኢኻ መስለኒ፣ ሕዛእቲ ከም ልብኻ ይሰዓር ስለ ዝኾነ ሽዑ። ዘርዓይ እምበር ሽዑ ይረኽበካ። ሽዑ እዩ ዝዕወተልካ ዘርዓይ? ሽዑ እዩ ዝዕወተልካ። ተይዛረብ ኣለኻ። ዘርዓይ ደኣ እሞ ተፀቒጡ ፀኒሑ ተረዲእኽኒ ኣገሪ እዩ። ምስ ተኣኻኸብካ እቶም ጓሶት ብዓንዲ ርእሶም እቶም ጓሶት እንድሕር ደኣ ተተኣኻኺቦም ኣዕለልቲ እዮም። ይዝንግዑ እዮም። ገለ ኣሎ ተምፅኦ ዕላላት፣ ፍሉይ ናይ ጓሶት ዕላላት። ናይ ጓሶት ዕላል ዝዕለል ኣሎ፣ ኣይንገርን እዩ እዚ። ዋ፣ ነገር እምበር፣ ዋ፣ ኣይንገርን። ቁሩብ ዋላ ሓደ ክልተ ምሻሎ መቋሲትስ ኣድላይ እዩ ነይሩ። ካብቲ ዝንገር ከምዚ ምስጢረ ካህናት ዝበሃል ምሻሎ። እዋ፣ ደሓን ይነገር። ከምኡታት ኣሎ፣ ጽቡሕን ዘይጽቡሕን ስለ ዝኾነ። ደሓን ኣብዚ ናብ ሓፋሽ ንዕለሉ ክስታይ ኣይኮነን። ግን ኣዝዩ ምቁር እዩ። በቃ ኮተቴ፣ ሕጂ ኣነ ንእሽተይ እየ ነይረ ኣጋጣሚ፣ ግን እቲ ህይወት ክዝክሮ ከለኹ፣ በቃ ከምዚ ብሕልሚ ዝረኣየካ፣ ከምዚ ዘወናውነካ ንትብህጎን ዓለም እዩ። በቃ እንታይ ከም ዝኾንካ ኸኣ ትሕጎስ። ምሸት ጥሪትካ ኮብኪብካ ተር ከም ዓተር ጠለ በጊዕ ይኹን ዋላ ከብቲ ሒዝካየን ናብ ደምቢአን ከተእትወን ከለኻ ወይ ናብ ገዛኻ ክትምለስ ከለኻ፣ ኣብ ውሽጥኻስ ፍሉይ ሓጎስ ይስምዓካ። እንታይ እዩ እንድሕር ደኣ ተልክኒ፣ ጥሪትካ ወኻርያ ከየብልዓኻ፣ ዘርዓይ ከየዝርዓኻ፣ ኣብ ልብኻ ነፊሕኻ ንገዛኻ ከምዚ ሸውዓተ ኣንበሳ ከም ዝቐተልካ ትመስል ናብ ገዛኻ ትኣቱ። እንታይ ደኣ እዩ ሕጒስካ እንተልካስ፣ ስለ ዘየዝርዓኻ፣ መሓስእ ዝብኢ ስለ ዘይበልዓልካ፣ ወኻርያ ስለ ዘይበልዐትልካ፣ ኣብቲ መሮር እንከለኻ፣ ክትጻወት እንከለኻ፣ ኣጣል ስለ ዘይጠፋእኻ፣ ኣጥፊእኻ ንጠለ በጊዕ ንገዛኻ ትኣቱ ስለ ዘየለኻ ጥራይ። ካልእ ምስጢር የለን። እዚ እዩ ዘሐጉሰካ። ንስኻ ሓደ ሰብ ኣብዚ ሕጂ እዋን ኣብ ቢዝነስ ዓለም ሚልዮናት ከሲቡ ዝሕጎስ ክኸውን እንከሎ፣ ተረዲእኽኒ ኣለኺ? ገንዘብ ዘሐጉሶ ክኸውን ይኽእል እዩ፣ ገዛውቲ ብምስራሕ ክሕጉሶ ይኽእል እዩ። ንሓደ ጓሳ ግን ንጥሪቱ ወኻርያ ስለ ዘየብልዐ፣ ስለ ዘየጥፍአ፣ ብዘርዓይ ስለ ዘይተታሓዛ፣ ፍሱህ ኮይኑ ስለ ዝኣቱ፣ በቃ ካብቲ ዘሐጉሶ ዓለም እዩ። ካልእ ዝፈልጦ ዓለም የብሉን። በቃ ብንጽህና ኸኣ ይዕልል፣ ብንጽህና ኸኣ ይተሓጋገዝ። ኣብ ዝኾነ ኣብ መሓረስ ይሳተፍ፣ ኣብ ምድብዳብ ህድሞ ይሳተፍ፣ ዓበይቲ ተሃልየን ይድግፍ። ተጉላባ የለ። ተጉላባ የለን። ዓቢ ኣይሰርሕን። ከምኡ ሕጂ እዚ ትናፍቆ ህይወት ውልቃውነት መጺኡ። ሕጂ እዚስ እቲ ባህልናስ ቁሩብ ኣብዚታት ገለ ቁሩብ የተሓሳስበኒ ሓደ ሓደ እዋን። ይስእኖ ኣብ ጎደና ኮምፒሽታቶ ወይ ድማ ሓርነት ክዛወር እንከለኹሲ፣ እቲ ኣሎ፣ እቲ ምትሕግጋዝ፣ እቲ ህይወት ናይ ኤርትራውነት ኣሎ። ግን ከኣ በቃ እዚስ ክዕቀበልና ኣለዎ ከኣ ትብል። በቃ እቲ ናይ ቀደም ግርህናን ትኽስታይንሲ ከም ዘሎ ክኸይድ ኣለዎ። ብኸምዚ ሰብ ቀደም ኣይርከብን እዩ ትብሎ ነገር። በቃ እንዳተሓጋገዘ ምሻሎ ዘለዎን ዘየብሉ፣ በዓል ሓደ ሞያ ነቲ ካልእ ሞያ ንሓድሕዱ በቲ ዘለዎ ስነ ፍልጠት እናተሓጋገዘ ክኸይድ እንከሎ ኣዝዩ ደስ ዝብለካ። ሕጅስ ከምኡ እዚ ዓለም እዚስ ትናፍቆ ማለት እየ። ጽቡቕ። ገለ እንዲ ክዘኻኺርክኒ ሕጅስ፣ ካፕቺኖ ሒዘ ክሰቲ ከለኹ ንዕኡ ኢኻ ትዝክሮ። እወ፣ በዓል ባር ኣሜሪካ ባር ሮያል እዝክሮ እየ፣ ናፍቆ እየ። ገለ ገለ ሰባት ይረክብ እየ። ሕጂ ከምኡ ምሻሎ ከምዚ ጓል ነብሪ እያ ንጓል ነብሪ። ሕጂ ኣዝዩ ይናፈቕ እዩ። ሰለስተ ገጻት ህይወት ክህልወካ ይኽእል እዩ። ሰለስተ ገጻት ህይወት ተሕልፍ ክትከውን ትኽእል ካብዛ ሕጂ ሰዓት። ኣብ ካልእ ዓለም፣ ኣብ ካልእ ስራሕ ኣለኻ። ሕጂ እዚ ግን ዝተናፋቒ ህይወት እዩ። ብሓፈሻ ባህልና ንኽብል ኢለ እየ። ንኽቡራት ተዓዘብትና ከዓ ንጹር ክኾነሎም ማለት እዩ። ኣጆኻ ደሓን። ወግዒ ጥበባት፣ ወግዒ ያታ ስለ ዝኾነ ማለት እዩ። ወግዕኻን ዕላልካን ኣዝዩ ጥዑም እዩ። ኣብርሃም ዘርአ ወዲ ሃለቃ፣ ጽቡቕ ኣለኹ ድየ? ክብረት ይሃበልና። ወዲ ሃለቃ ስለ ዝለመድኩ ኣብርሃም ቁሩብ ከምዚ ናይ ኮርያ ከምዚ ኢልና እምበር ናይ ወለድና እውን ኣሎ እንዲ እዚኣ ታቆቢዕ ድያ ንእሽተይ፣ ቅድሚ እዛ ዑፍ መስቀል ኢልና ክንገልጻ ዝጸናሕናስ ኣብታ ናይ ሆየ ሆየ ኣዘንግዕ ኣቢልካኒ። እቲ ጥዑም ዕላልካ ከኣ ክሰብሮ ስለ ዘይደለየ እምበር፣ እንታይ ረሲዕካ ንምስለካ? ግጥምታት ናይ ሆየ ሆየ ምሽ ኣሎ ንብሎ። ኣንቲ፣ ዘይኣኽለኪ ክንደይ ዝስስዕኺ? ንእሽተይ። እንታይ ምኽንያቱ ይፈልጥዎ እንድዮም። ግጥምታት ናይ ሆየ ሆየ ደኣ እሞ ዘይፈልጦ ተዓዛቢ ዶ ኣሎ? ግን ኖ፣ ኖ፣ ኣሎ። ነቶም ዘይፈልጡ ከኣ ነፍልጦም። ኣነ ኣለኹ ንኣብነት ሕጂ። ሕጂ በሊ ደሓን ተሰሪዖም ክኸዱ ከለዉ ናብታ ታቦት ናይታ ቤተክርስትያን ወይ ታቦት ናይቲ ዓዲ ምሽ ይኸዱ ኢለኪ? እዋ። ካብቲ ቅርዓት ዓዲ ተበጊሶም፣ ካብ መበገሲ ናብኡ ተሰሪዖም ክኸዱ እንከለዉ፣ ከከም ብዝሒ ናይቲ ዓዲ፣ 50 ክኾኑ ይኽእሉ፣ 60 ክኾኑ ይኽእሉ፣ ካልእ ክኾኑ ይኽእሉ፣ ዋላ ብዝሒ። ክኸዱ ከለዉ ብስሙር ድምፂ ብሓደ ንፉዕ ከራራይ ተሰንዮም፣ እዋ። ሆየና ሆየ እዮም ዝብሉ። እዋ። ሆየና ሆየ፣ ሆየ፣ ሆየና ሆየ፣ ሆየ፣ ሆየ ዘይበለ ካባና ፈለ፣ ሆየ ዝበልና እሞ ብሕቡርና፣ እሞ ብስሙርና፣ ከምዚኣ ንዓመታ የጽንሓና ጌታ። ሆየ ዘይበሉ ዓመት ይመሃለሉ፣ ሓራስ ኣድጊ ስረሩ። ሆየና ሆየ፣ ሆየና ሆየ። ኣጆኹን ኣንስቲ ጻዕዳ ጣፍ ለወስቲ፣ ኣጆኹን ጓሰተ ዕፉንኩም ሸወተ። እንተ ለይቲ ለይቲ ወኻዕኻዕ ሰበይቲ፣ እንተ ሰዓት ሰዓት ወኻዕኻዕ እታ መርዓት። በትሪ መኒኻ መኒኻ ኣታ በቲ ማዕዶ፣ እሞ ንዓያ እንዶ ብበትሪ ጠጣዓሎ ክንተዓላሎ። ኣታ መኒኻ መኒኻ ኣታ በቲ ማዕዶ፣ እሞ ንዓያ እንዶ ብበትረየ ዝበ፣ ብበትረየ ዋይ፣ መኒኻ መኒኻ ኣታ በቲ ማዕዶ፣ እሞ ንዓያ እንዶ ብበትሪ ጠጣዕሎ ክንተዓላሎ። ሆየ ዘይበለ ካባና ፈለ፣ ሆየና ሆየ፣ በትረየ ዝበ፣ ሓሊፋ ትጽበ፣ በትረየ ዋይባ፣ ገዓት ዝቐለባ እንዳተባህለ እዩ። ሆየና ሆየ፣ ሆየና ሆየ፣ ኣጆኹም ቆልዑ፣ ዕፉንኩም ጨልቂዑ፣ መስከረም በሪቑ፣ ፀሓይ እኳ በሪቑ፣ መስከረም ወሪቑ፣ ተደሃያ ዋሪ መሸላ ክትፈሪ፣ ገለ እንዳተባህለ ኣዝዩ ነዊሕ እዩ። ሕጂ ሃንደበት ስለ ዝሓተትክኒ ክዝክሮ ስለ ዘይከኣልኩ ጥራሕ። ከምዚ እንዳበለ እዩ ዝኸይድ። ኣዝዩ ነዊሕ እዩ እቲ ግጥሚ። እቲ ኸራራይ ኣብ ሓንጎሉ ስለ ዘሎ፣ ንሱ ዘዝበሎ ደድሕሪኡ እናዘመሩ እናደገሙ እዮም ዝኸዱ ማለት እዩ። ክሳብታ ናብታ ቅርዓት ዓዲ ኣዋልድ ዘለዋ እንቃዕ ጣፍኩም እንዳበላ ዝቕበሎም፣ ከምኣ እንዳበለ ኸዓ ሒዝዎም ካብ ቤተክርስትያን ከዓ ይምለስ ማለት እዩ። ወግዕኻን ዕላልካን ኣይምኖን እዩ። ወዲ ሃለቃ ሓወይ ማራ፣ ኣዝዩ ጥዑም ዝኾነ ወግዒ ኢኻ ተዕለና ጸኒሕካ። ሕጂ እስከ ምስ ምዝዛም መደብና ብዛዕባ እዚ ወቕቲ እንታይ ትብለና? እዋእ፣ ባህልኹም፣ ባህልናሲ ንነብሰይ ከላይ። እዋ፣ ባህልና ዋላ ንነብሰይ። እዋ፣ እዋ፣ ንኹላትና ማለት እዩ። እዋ። ባህልናሲ ከምዚ ክንብሎ ዝወዓልና እንድሕር ተኾይኑሲ ባህልና ንዓቅብ። ባህልና ክንዕቅብ ተኾይንና ከዓስ ንባህልና ንምሰል፣ ክንመስል ኣለና። ምልሶት ክንገብር ኣለና ናብ ባህልና። እቲ ዓለምና ኣብኡ ስለ ዘሎ፣ ዓለም ናትና ኸዓ፣ ንዓለም ክንወዳደራ ተኾይንና ኸዓ፣ ዓለም ናትና ንኤርትራዊ ዝመስል ሽታ ባህሊ ሒዝና ኢና ክንወዳደር ንኽእል እሞ፣ ነቲ ባህልናስ እንተዓቂብናዮ ዝያዳ ክንግርምን ክንምልክዕን ስለ ንኽእልሲ ናብኡ ክንገይሽ ኣለና፣ ክንግልበጭ ኣለና ኢለ እዩ ከዘኻኽር ደሊ ነፍሲ ወከፍ ኤርትራዊ ዜጋ ማለት እዩ፣ ኣብ ውሽጥን ኣብ ወፃእን ማለት እዩ። ካልኣይ ክፋል ዕላል ክንገብረሉ ኢና፣ ክንግልበጭ ኣለና ምስ በልካ መሊስካ ናብ ካልእ ኣርእስቲ ብዛዕባ ኣብ መንጎ ዝረሳዕናዮ ነይሩ። ድዕባሎን ሽብላሎን ፈቲሐን ህልም ዝበለ ጋመ ደሰንያሉ ቁነታት ኣሎ። ዝተፈላለየ ዓይነታት ጋመ እውን ኣሎ ኣብ ናይ ኣሸንዳ። ድዕባሎ ዝበሃል ቁኖ መሰረቱ እንታይ እዩ? እወ፣ እዚ ድዕባሎ ሽብላሎ ደኣ ከም መቃነይ ከም እንደ ነገሩ ሲልካ ሽዑ ሽብልል ሽብልል። እወ፣ ሽብልል ሽብልል ኣቢልካ ኣብ ክልተ ሰለስተ ጭድድ ጭድድ ኣቢለን ዝቁነኖ ዓይነት ቁኖ እዩ። ዝቁኖ እዚ ከዓ ኣብ ግዝያት እዋን ስራሕ፣ ኣብ ወቕቲ ስራሕ ከም ክረምቲ ዝኣመሰለ፣ ቀውዒ ዝኣመሰለ እየን ዝቁነኖ። ምኽንያቱ ቅንያት ክረምቲ ሲ ናብ ፃህያይን ናብ ካልእ ግብረ ማህፅታትን ከምኡ ናብ ጎልጓልን ናብ ካልእን ስለ ዝወፍራ፣ ከመይ ዝበለ ህልም ዝበለ ዓይነት ቁኖ ተቆኒነን ኣይወፍራን እየን። ከምኡ ዓይነት ተቆኒና እንድሕር ናብ ፀሃያይ ትወፍር እንተሃልያ፣ እዚኣ ሰብኣያ ከም ገለ ክኸውን ኣለዎ ወይ ድማ ምናልባት ኣብ ሕብረተሰብና ከቢድ እዩ። ምኽንያቱ ኣብ ግዜ ስራሕ እንድሕር ፅቡቅ ትቁነን ኮይና ትሕመ እያ? ኖ፣ ትሕመ ማለት ዘይኮነሲ ከምዚ ንስራሕ ዘይተዓደለት ሃካይ ሰነፍ ኣብቲ ሕብረተሰብ ትቁፀር ናይ ስራሕ ሰብ ኣይኮነትን። ከምዚ ኣደ ናይ ሓዳራስ ኣይኮነትን ማለት እዩ። ሕጂ ከምዚ ንሳሲ እንታይ እያ በቃ ርስሕ ዝበለ ክዳን ተኸዲና ናብ መሬታ ትጎይ። ወዲ ሰብ ምስ መሬቱ ዝኾነ ስለ ዝኾነ ተስፍኡ ካብኡ ናብኡ ከዓ ኤርትራዊ ሕብረተሰብ ተስፋና ካብ መሬትና እዩ። ምስ መሬትና ፅኑዕ ዝኾነ እምነት ኣለና። ስለዚ ናብታ መሬት ዝወፍር ሓረስታይ፣ እተን ደቂ ኣንስትዮ ናብኣ ክጉልጉላ ክፅህያ ነቲ ዝሸወተ እኽለን ነቲ ዝኣኸለ እኽለን ስለ ዝከናኸና፣ ስለዚ እንድሕር ደኣ ህልም ዝበለ ዓይነት ቁኖ፣ ቁማል ዘፅድፍ ዓይነት ቁኖ ገይራስ ኣይትኸይድን እያ ናብቲ ምስ ነብሳ እያ ትዛረብ ዘላ። እወ፣ ከምኡ ዓይነት ክትቁነን እንድሕር ተኾይና፣ ከምዚ ዓይነት ክትቁነን እንድሕር ደኣ ተኾይና፣ ኩሉ እዚ ናይ ወቕቲ፣ እዚ ናይ ስራሕ ወቕቲ ዝበሃል ምስ ሓለፈ፣ ወርሒ ጥሪ ክትገማገም እንከላ፣ ሽዑ ዓይነት ቁኖ ዝቁነን ቁኖ ኣይንረኣዮ። ሽዑ ጠቕሊሉ እቲ ዝነበረ ስለ ዝድርበ፣ ሽዑ ክዳን ይቕየር። ተረዲእኽኒ? ምስሊ እውን ይምችኣ። ተረዲእኽኒ? ደቂ ኣንስትዮና ከዓ ዝተፈላለየ ዓይነት ቁኖ ኣሎ፣ ትፈልጥዮ ኢኺ ንስኺ፣ ጋመ፣ ግልብጭ፣ ተረዲእኽኒ? ሳዱላ፣ ጭልጥ፣ ስገም ዶ ገለ ከምኡ ኣሎ። ጭልጥ ሲ በቃ ተቆኒንካ ህልም ከምኡ እዩ። ገለ ደቂቅ ቁኖ ዓይነት ቁኖ ከምኡታት ዝቁነን ኣሎ። ኣደይ ብጫ ብዝብል ሽም ተተኪኡ ኣሎ ሕጂ። እወ፣ እዚ ዘበናዊ፣ እዚ ሕጂ መፂኡ ዘሎ ኣደይ ብጫ፣ ኣደይ ገለ፣ ኣደይ ገለ ዝበሃል ዓይነት ቁኖ ምስ ዘበናዊ ቋና ዝተኣሳሰር እዩ። ቁኖ ካብ ኣልዓልክስ ሓንቲ ዛንታ ዘኪረ። ኣብዚ ኣብ ከባቢ ኣስመራ ኣብ ካርነሽም፣ ተረዲእኽኒ? ቀደም ዘመን እዩ ሓደ ንፉዕ ሰብኣይ ነይሩ ይበሃል። 12 ደቂ ኣንስትዮ ወሊዱ። ሕጂ እዚ ሰብኣይ እዚ እዘን ደቂ ኣንስትዮ፣ ነዘን ደቂ ኣንስትዮ እዚአን ከምስለን ከፀግዐን እንድሕር ደኣ ተኮይኑ ሓደ ጥበብ ምሂዙ። ንሳ ኸዓ ኣብ ልቡ እያ ነይራ። ነዘን ደቂ ኣንስትዮ፣ ነዘን ደቁ፣ ነዘን ጎራዙ ሕልም ዝበለ ዓይነት ቁኖ እናቆነነ ንኩለን ኣፀጊዕወን 12ኤን ይበሃል። ሓንቲ ካብ መርዓ ከማን ተረፈትን ዝተሓረመትን ኣይነበረን። ስለዚ ፅቡቅ ጨጉሪ ገይሩ ዓዲልወን ከዓ። ዓዲልወን። ስለዚ ብከምዚ ኣፀጊዕወን ይበሃል። ስለዚ ኣዝዩ ሓያል ሰብኣይ ምሽ? ብጣዕሚ። ስለዚ ቁኖ ቀሊል ከይመስለኪ። ሕጂ ቁኖ ብዙሕ ነገራት ከም ዝሰርሕ ተቆነንዮ ህልም ዝበለ እንዳተባሃለ ዝድረፍ ዳ እንታይ ድዩ? ክመፅእ እየ ደጎል ዘሊለ። መዋናወኒ እዩ። መዋናወኒ እዩ። ፅቡቅ ቁኖ ተቆነነ ሰበይቲ ዋላ እዞም ደቂ ተባዕትዮ ሃዘውኹም ትብሉ ኢልክና ዓንተ በኮሽ ሸጠፍ ኣቢልክልና ነርኪ። ጠፍ ኣቢልክና ነርኪ። ብቁኖ ገይሩ፣ ቁኖ ተተቆኒና እንዲና ከምኡ ንገብር። እወ። እናተቆነነት ከምዚ እናበለት ዝበሃል ቁኖ እኮ ኣሎ። እቲ ፀጉርኺ ዘው እናበለ ምሳኺ ምድቃስ ከሊእኒ ዝበሃል ደርፍታት እኮ ኣሎ። ካብ ናይቲ ሕብረተሰብና ደርፊ እዩ እዚ። ተረዲእኽኒ ኣለኺ? ብሰንኪ ቁኖ ዝመፀ መዘዝ ስምዓት እዩ። እወ፣ ከም ዝበልኩኺ እዩ። ሸውዓተ ቁናኖ ዳርጋ ድኽነት እየ፣ ምሕረት ተውርደልኪ ኪዳነ ምህረት እየ እንዳተባሃለ እውን እኮ ተደሪፉ እዩ ቀደም። እንታይ ኮይኖም ከምኡ ተባሂሉ? ማለት ቆርጫጭ ከምዚ ዝፍቀዳ ስለ ዝኾናሲ ኣይሃርፋን እዩ ሰብ። ምሕረት ተውርደልኪ፣ እወ፣ እንታይ ዳ። ሕጂ ቁኖ ቀሊል ከይመስለኪ ዮናን። ተረዲእኽኒ? ንስኺ ከማን ገለ ዓይነት ቁኖ ተቆኒንኪ ኣለኺ፣ ዋላ እዚ ዘበናዊ ክስታይ ዘይሃልዎ እምበር፣ ሕጂ ቁኖ ግን ማዕረ ክንደይ ኣብ ደቂ ተባዕትዮ ሰሓብነት ከም ዘለዎ ንኸረጋግፀልኪ ስለ ዝደለኹ እየ። ስለዚ ኣብ ሕብረተሰብና ቁኖ ካብ ኣልዓልኪ ከምዚ ዓይነት ቦታ ከዓ ነይርዎ እዩ ማለት እዩ። ፅቡቅ። ኣዝየ ደመስግነካ ስለቲ ጥዑም ዕላልካን ወግዕኻን፣ ወዲ ሃለቃ ሓወይ። ሕጂ መዛዘሚ ነዚ ጎራዞ ኣሸንዳን ነዚ ወቕትን ካብቲ ግጥምታትካ ገለ ወስ በለና። መደብ ኣኻ ክንዛዝም ተፋነዎም። ንመስከረም ዝምልከት ግጥምታት እኮ ሃሰስስ ኢልና ኣይንስእንን ንኸውን። እንተቲ ከምዚ ብፍሉይ ዝበልናዮ ገለ ግን ክንደየናይ ከይህሉ። ብሓፈሻ ሓንቲ ነዚ ቅንያት፣ ምስ እዚ ቅንያት ኣተኣሳሲረ ዑፍ መስቀል ትብል ቅድም ዝገጠምኳ ግጥሚ ነይራ። እስኪ ብዚ ሃሰስ ክብለልኪ። ክንቋደሳ እስከ። እወ። ንተዓዘብቲ ከዓ ጀባኡ ክንብሎም ከዓ በዚ ኣጋጣሚ ስለ ዝሓተትክኒ እምበር፣ እዚ ዘዕለልናዮስ እኹል እዩ ነይሩ መስለኒ። ኖ፣ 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 መፋነዊ ንደሊ ኢና። ዑፍ መስቀል እያ ትብል ኣርእስታ። ዑፍ መስቀል። ወይዛ ዑፍ መስቀል ውጥም እትው ትብል ብተስፋ ትቕልቀል። ንኣካል ተማዕዱ ኮይና ኣብ ሰቐላ ዘይተናሕሲ ሞት ኮባ ስሒላ። ንዕወር እንተበልካ ብናይ ወንጭፍ ዳርባ ትመጸካ ኮሊላ ኮሊላ በሪራ ትዕዘር ሸዊታ መንጢላ ዋርድያ ግራት ኣብ በሪኽ ምውዓላ። ንስኻ ከተሳጉግ ተሰቒልካ ዋላ እናሻዕ ትመጽእ ኮሊላ ኮሊላ እናሻዕ ትመጽእ ወተንኮል ተዃሒላ ናብ ቤታ ክትመልእ ቀለብ ጸም ኣርባዓ ብገዛእ ቅልጽማ ትኸይድ መኒዓ ጉንበታት ሰሊዓ ብኢደ ዋኒና ወ ትኸይድ መኒዓ። ተካል ተውዕለካ ትቀዳደም ምስ ወቕቲ ልቕም ትውዕሎ ኩሉ በብሓንቲ ኣብቲ ቀለብ ዓመት ዝእከቦ ቀውዒ ምስኪናይ ሓረስታይ ዘይብሉ ሰማዒ ኣብቲ ንጋፍ ጉርዲ ዘይርከቦ ዓጸቦ ከየጥቅዓ ፈታኒ ሓጋይ ብዕላል ሰሚዓ። ኡፍ መስቀል እታ ዑፍ መስቀል እታ ዑፍ ቀውዒ ዋይ ክትሓስም ክንደይ ከትውዒ ሕስዮ ወዲ ሕስዮ ሓሳስያ ሸዊታ ኣብታ ጽብቕቲ ሰፈር ኣብ ምውቕቲ ቤታ ምስ ደቃ ትቋደስ እናድመጸት ጩቕታ ዘይተሓነኽ ኣይጸሃየቶ ኣይምሓሰቶ መሸላይ ወዲኣቶ። እሞ ነታ ዑፍ መስቀል ወሓስ ዶ ከዓግታ ክትከፍል ምዕሮ ምስ ገበታ ዓደቦ ነጊረ ስድራይ ጥራሕ ከብዶምስ ዑፍ እምበር ኣድሪረ ዑፍ መስቀል። ሕራይ ገበረት። ምስ ሸወተ እኮ እያ። ሰብ ጥራሕ ኣይኮነን ዝሃርፎ፣ ንሳ እውን ዝተዋናዊና ልክዕ ምስ ሓረስታይ ትቀዳደም። ናብቲ ዝሰርሓቶ ብሳዕሪ ኣጉድኣ ናብኡ እንታይ ትገብሮ ትእክቦ። ምኽንያቱ ብዕላል ኣብቲ ግጥሚ ከም ዝሰማዕካዮስ ብዕላልሲ ጾም ኣርባዓሲ ሓጋይ ፈታኒ እዩ ሰሚዓ። ስለዚ ኣብኡሲ ንጋፍ ጉርዲ ከማን ኣይትረክብን ኣይኮነን እኽሊ ጥረምረ ክትረክብ ማለት እዩ። ስለዚ ብኣጊኣ ንሳ እውን ምስ ሓረስታይ ትቀዳደም። ማዕጺዱ ሒዙ ንሱ መሸላ ክእክብ ከሎ ክጎንእ ከሎ ንሳ ኸዓ እንታይ ትገብር? ምስኡ ትቀዳደም። ቀለብ ዓመታ ትእክብ ማለት እዩ። ከምኡ እያ ተስምዕ ማለት እዩ። ኣዝዩ ጥዑም ወግዕን ዕላልን እዩ ጸኒሕና። ስነ ጥበበኛ ኣብርሃም ዘርአ ወዲ ሃለቃ፣ ደጊመ ደጋጊመ ብሽመይን ብሽም ተኸታተልትን ኣዝየ እየ ዘመስግነካ። ኣብ መወዳእታ ክተመሓላልፎ ትደሊ መልእኽቲ እንድሕር ኣሎ ንተዓዘብቲ ዕድል ክህበካ። ራይ እምበር ዮናን ሓብተይ፣ ነዚ ወግዒ እዚ ከነዋግዕ ኣብ ዕለቱን ኣብ ወቕቱን ኤርትርያን ሜድያ ኔትወርክ ማለት እዩ ምስ ኩሎም መሳርሕቱ ዕድመ ስለ ዝገበረለይ ንኩልኹም ማለት እየ ኣዝየ ብልቢ ከመስግነኩም ይደሊ። በዚ ኣጋጣሚ ንመላእ ህዝቢ ኤርትራ፣ ነቲ ሓርበኛ ህዝቢ ኤርትራ ኸዓ ኣብ ውሽጥን ኣብ ወፃእን ማለት እዩ ዕፅፊ ዕፅፍፃፍ ማለት እዩ ኣብ ዘለዎ ማለት እዩ ዕድመን ጥዕናን ሰላምን ቅሳነትን ዓመተ ደስደስን ከምኡ ኸዓ ሓጎስን ክገብረሉ ተስፋ ይገብር። ንሕና ብውሽጢ ንስኹም ብደገ ኣጆና ከም ቀደምና ኸዓ ንባህልናን ባህልና ዓቂብና ሃገርና ክብ ነብል ክብሎም ይደሊ። በዚ ኣዝዩ ፍሱህ ኣጋጣሚ ብፍላይ ከዓ ንህዝቢ ንጅግና ሓይልታት ምክልኻል ኤርትራ ምስቲ ምክልኻሉ ምስቲ ዘይበተኽ መሳርዑ የውሃና ክብሎ ይደሊ፣ ርሑስ በዓል ክብሎ ይደሊ ማለት እዩ። ስለዚ በዚ ኣጋጣሚ ክነመስግን ንደሊ ማለት እዩ። ኣነ እውን ስለቲ ፈቓደኛ ኮይንካ ነዚ ወግዒ እዚ ከተካፍለና ምምጻእኻ ኣዝየ ደመስግነካ ወዲ ሃለቃ ሓወይ። ዝኸበርኩም ተዓዘብቲ፣ በዚ ከነቕርበልኩም ዝጸናሕና ትሕዝቶ ዓጊብኩምን ተዛኒኹም ክትኮኑ ተስፋና እዩ። ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ሶፎ ነቕነ ንኹልና። ደሓን ቀንዩ። ኣቤት ኣቤት ኣቤት፣ ሰይ ሰይ።